ክብርን ምስጋናን ንዓኻ ይኹን። ስለዚ ጉባኤ እዝን ስለዚ ግዜ እዝን ስለ ብህይወት ብጥዕና ደው ኣቢልካ ናብዚ ጉባኤ እዚ ተሳተፍቲ ዝገበርካናን ክብርን ምስጋናን ንዓኻ ይኹን። ጸሎትና ተቐበል። ቃልካ እትብለና ተማሂርና ድማ መገድኻ እንሕዘሉ፣ ብመንፈስ እንዓብየሉ፣ ተኣዘዝናዮ እንፍጸመሉ፣ ናብ ሰማይ እንጥምተሉ፣ ዝተረፈና ነማልኣሉ ግበረልና። እዚ ኣቲናዮ ዘለና ዓመት ድማ እግዚኣብሔር ኣምላኽና ንሕና ክንሕደሰሉ፣ ንሕና ብምሕዳስ ሓሳብና ተለዊጥና መንፈሳውያን ኮይንና ብዛዕባ ሰማይ እንሓስበሉ ግበረልና። ነቲ ግዜ ንሕና ክንጥቀመሉ እምበር እቲ ግዜ ከይጥቀመልና እስኻ ርድኣና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ሕዙናን ኣጸናንዓልና፣ ዝዓረፉ መንግስትኻ ውሰድና፣ ጠምዮም ጸሚኦም ዘለዉ ንስዓልና፣ ኣብ ስጋ ኣብ ነብሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ኣብ ሽግር ዘለዉ ድማ ናብ ራህዋ ናብ ሰላም ኣሰጋግረልና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ምፋሮም ምእታዎም ምድቃሶም ምትንስኦም ምውዓሎም ምሕዳሮም ድማ ብመላእኽቲ እተሓጽረ ግበረልና። ነብሲ ቅዱስ ኣቦና እንጦንዮስ ድማ ናይ ነብሲ ዕረፍቲ ሃበልና። ኣምሳይኦም ድማ ንዓና ዝጓሲ ንዓና ዝሕሉ ኣቦ ድማ ብቕንዕና ብንጽህና ብሓቂ ከምኦም ዝመርሕ ኣቦ ፍጠረልና። ንዓና ድማ ተመራሕትን ተኣዘዝትን ግበረና። ብናይ ኣዴና ቅድስት ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ብሰላም ኣጀሚርካ ጾመ ነነዌ ብሰላም ስለ ዘፈጸምካና ድማ ተመስገን። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ። እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወአበ ዲያቆናት ዑራን ሳድጎ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ርእስ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ልምኖ። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢልናን ተማዕቂቡናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ምኻብ ኩሉ ክፉእ ኣድሕነና ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መኸውን ዝኾነ መንፈስ ቅዱስን ምስጋናን ስልጣንን ክብርን ብኡ ዘለካ ዓለምን ኩሉ ሰዓት ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ኣምሳልከ መሐረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ። ነይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጥኻ እትደልዮ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ስምዒ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረሲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ የብለካን እንተ ዘይኮነስ መቕረብኩልካ ነይረ፣ ንመስዋእቲ መራር ኣይትህቦን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መኳያትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣበይ ዶክተር ንመዛሙር ዓድልልና። ኣቦና፣ ኣነ ኣብ ጥዑም ቦታ ኣይኮንኩን ዘለኹ። ሕራይ፣ መምህር ተኽሉ ዓድልልና። ሕራይ ኣቦይ ሙሉጌታ። ማማ ኤልሳቤጥ መዝሙር 130። ሆም ኣይፎን ትብል ዘላ መምህር ሳራ እያ መስለኒ። 131። ኣባ ቀሺ 132፣ ረዘነት 133፣ ትምኒት 134፣ ትርሓስ 137፣ 138 ኣቦይ ሙሉጌታ፣ 141 ኣነ ክገብራ እየ ወላ፣ 142 እንደገና ማማ ኤልሳቤጥ፣ 146 ረዘነት፣ 147 ትርሓስ፣ 148 ኣቦይ ሙሉጌታ። ናባኹም መምህር እቲኣ ዝሃብኩም ንክደግመ ዓዚ ዓዊልኩም ኣብፅሕዎ። ሕራይ። ሃሌሉያ፣ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልቢ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረባብትን ኩልኹም፣ ፈረይቲ ኣእዋምን ጽድቅታትን ኩልኹም፣ ኣራዊትን ኩላትኩም እንስሳ ለመም እትብሉን ፈረይቲ ኣዕዋፍን ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ። ስብሐት ሊቀ ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስሌኻ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ማማ ኤልሳቤጥ ሃይላይት ግበሩልና ብሙሉጌታ ተኺኢልኩም። ሕራይ፣ ሕራይ ብመምህር። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቀጥቀጥን ኣለኹ። ግንከ ነፍስየ ግና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እንዳበልኪ ተማሕፀኒ። ስብሐት ንኣብን ወልድን መንፈስ ቅዱስን ኣሜን። ኣሜን። ህይወት መዋእል ሰብ ዘይውዳእ። እሺ፣ ተንኪ መምህር። መዋእል ሰብ ዘይውዳእ። እዛ ዓለም እዚኣ ኸዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቅላዕ፣ ኣብ ሓጢኣት ዓራት ተሰጢሕኺ፣ ኣብ ሸለልተኛን ከዳዕ ስጋኺ ኣለኺ። እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እውን እንበርከኽ። በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ። ኣነ ሕሱምን ድኑስን ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ "ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ" እብል ኣለኹ። የዜኔ ወዘፈኔ ወለዓለም ዓለም ኣሜን። ንሎምን ንኹሉ ሳዕን ዘለዓለም ዓለም ኣሜን። ኣሜን። ኦ ንጽህቲ ድንግል፣ መምህር ሳራ። ሕራይ፣ መምህር። ሰላም፣ ቤተሰብ መድኃኔዓለም። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ህልናይ ከም ማዕበል ዝገማጠል ዘሎ ክፉእ ሓሳባት ካባይ ኣርሕቕዮ። ነታ ህምምቲ ነፍሰይ ከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምክንያቱ ንስኺ ከኣሊትን ምህረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ሃሌሉያ። ረዘነት፣ ወጎይታ በዛ ለይቲ እዚኣ ንዓሞ። እሺ፣ ከመይ ኣምሲኹም? ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረከትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ፣ ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ ኣምሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን። እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ ምሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረከትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻ ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይተ ዘንቱ። ኣሜን። ውዳሴ ስሉስ ቅዱስ ትምኒት። እሺ፣ ከመይ ኣምሲኹም? ውዳሴ ቅዱስ ስሉስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ብምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ዙኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ትምኒት። እሺ። ትምኒት ኢለ እያ ትርሓስ መስላ። ትምኒት ኣንቢብኪ ዲኺ ትምኒት? እወ። ንትርሓስ ክብል እየ። ሶሪ፣ ትርሓስ። እሺ። That's okay. ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወልና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስት ድንግል ወላዲተ ኣምላክ መድሓን ዓለም ስለ ዝወለድክና፣ መጺኻ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃናት ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ጸሎት ሃይማኖት ኣቦይ መሪጌታ። ኣይ ቃለ ህይወት የስምዓልና። ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ወአኮ በከመ አበሳነ። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ የሕልፈለይ። ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና፣ ብህልውናኦም ቅነቆ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ኣድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይስምዓና። ኣሜን። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ዘዘለኹሞ ኮንኩም ኣብ ኩሉ ኩርናዓት ዓለም በንቃዕድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ጸበባ ንዘለዉ ምውጻእ ሓራ ይፍጠረሎም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ ሕማም ዘለዉ ፈውሰ ምሕረት የውርደሎም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣሜን። ዝኸበርኩም ህዝበ እግዚኣብሔር፣ ኣብ ዝሓለፈ ግዜና መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 3 ኢና ርኢና። ኣብዚ ታሪኻት ካብ ኣይሁድን ካብ ኣህዛብን ዝተፈላለየ ታሪኽ እንዳምፀ ሓደ ሰንሰለታዊ ዝኾነ መልእኽቲ ናይቲ ምዕራፍ ግን ኣሎ ማለት እዩ። ብዙሕ ልዕሊ ሓሙሽተ ሽዱሽተ ዝኾን ክንሕዝ ንኽእል ኢና። ከም ኣብነት ኣብ ምዕራፍ 1 እንታይ ኢና ርኢና? እንታይ እዩ ንዓና እቲ መልእኽቲ ክነግር ከሎ ብቁፅሪ 5፣ ስለ ስሙ ኣብ ኩሎም ኣህዛብ ምእዛዝ እምነት ክንተክል ብእኡ ጸጋን ሃዋርያነትን ተቐበልና። ካብ መን ከም ዝመጸ፣ እንታይ ከም ዝኾነ ዕላምኡ፣ ንህዝብን ንኣህዛብን ኣብ ኩሎም ኣህዛብ ምእዛዝ እምነት ክንተክል። ስለዚ ኣብ ቁጽሪ 14 እንታይ እዩ? ንጽርኣውያንን ንኻልኦት ኣህዛብን ንለባማትን ንዓያሹን ዕዳ ኣሎኒ። ስለዚ ደስ እንተበለካ ትሰርሖ ዕዮ ወንጌል፣ ደስ እንተዘይበለካ ወይ እንተደኸምካ ከዓ ትገድፎ ዘይኮነስ፣ ዕዳ ዘለዎ ብዕዳ እውን ዘሕትት እዩ ማለት እዩ። ኣብ ምዕራፍ 2 ናይቲ ምዕራፍ ሓፈሻዊ መልእኽቲ እሱ ጥራይ ኣይኮነን፣ ከም ኣብነት እየ ዝጠቅስ ዘለኹ። ኣብ መወዳእታ እቲ ምዕራፍ፣ ምዕራፍ 2 ቁጽሪ 29 እንታይ ይብል ነይሩ? እቲ ብውሽጡ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። እታ ግዝረት ከዓ ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንእዶ እውን ካብ ኣምላኽ እዩ እምበር ካብ ሰብ ኣይኮነን። ብትኽክል እቲ ምጽናዕ ዘድልየና ዘሎ እቲ መልእኽቲ እግዚኣብሔር። እሳቶም ግዙራት ኢና፣ ልዕሊ ካልኦት ኣህዛብ ኢና እንዳበሉ ኣብ ክብሪ ኣምላኽ ጠፊኦም እዮም፣ ኣብ መዝገብ ቅዱሳን ኣይመጹን። ብዙሕ ግዜ ካብ ሙሴ ጀሚሩ ዕልቦ ስጋኹም ዘይኮነስ ዕልቦ ልብኹም ግዘሩ እንዳበለ ብሙሴ ገይሩ ብነቢያት ገይሩ የዛረቦም ነይሩ እዩ። ስለዚ እንታይ እዩ ዝብል ዘሎ? እቲ ብውሽጢ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። እታ ግዝረት ከዓ ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንእዶ እውን ካብ ኣምላኽ እዩ እምበር ካብ ሰብ ኣይኮነን። ስለዚ ካብ ሰብ ዝመጽእ ናእዳን ካብ ኣምላኽ ዝመጽእ ናእዳን፣ እቲ ካብ ሰብ ዝመጽእ ናእዳ ደጋዊ ጥራይ ዝርኢ፣ ኣምላኽ ግን ብውሽጢ ኩለንተናና ዝርኢ ማለት እዩ። ኣብ ምዕራፍ 3 ኩለን ንድሕነትና ነቲ ዝተገብረልና ውዕለት፣ ኣብ ምዕራፍ 3 ካብ ዝረኣናዮ ኣብ ቁጽሪ 24 ኩሎም ሓጢኦም ክብሪ ኣምላኽ ስኢኖም ምስ በለ፣ ኣብ ቁጽሪ 23፣ ኣብ ቁጽሪ 24 በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ይጸድቁ። ስለዚ እታ ተበጃውነትን ድሕነትን ማዕረ ማዕረ እንዳኾነ ይመጽእ ማለት እዩ። ሎሚ ከም ፈቓድ እግዚኣብሔር ምዕራፍ 4 ኢና ክንርኢ። ናይ ሎሚ ከተንብቡ ዝጥዕመኩም፣ ናይ ሎሚ ከተንብቡ ዝጥዕመኩም መጽሓፍ ቅዱስ ወይ ኣብ ሞባይል ከተንብቡ ትኽእሉ። ኣነ ኣነ በሉን እሞ ስራሕና ክንጅምር። መመይ ማዕረ። እዚ እንጀራ ሲ? እዋ። ክስታይ ድዩ ኮይኑ? ቁሩብ ደሪቑ ድዩ? ፍረወይኒ ሃብተይ ሚት ኣይኮነትን ኣላ ሞባይል። ሕራይ ከተንብቡ ዝጥዕመኩም። ሕራይ፣ ዕልልታ ጥዕመኪ ድዩ? ሕራይ፣ ሚት ሕራይ። ሕራይ። ካብ ሮሜ 4 ካብ 1 ክሳብ 12 ዘሎ። ካብ 1 ክሳብ 12፣ ኦኬ። ሕራይ፣ ካልኦት? መን ኢኺ ተዳሂኽኒ ነይርኪ ሰማዕ? ረዘነት፣ ረዘነት። ክፍትን ዶ እሞ? ኣይተዳለኹን፣ ክፍትን እየ። ሕራይ ረዘነት ሓብትና ካብ 13 ክሳብ 25 ክሳብ መፈጸምታ ማለት እዩ። ሓፈሻዊ ስእሊ፣ ሓፈሻዊ ርድኢት ምእንቲ ክህልወና ናይቲ መልእኽትና፣ መምህር ተኽለማርያም ኣቐዲሞም ቅድሚ ምንባብና እንታይ እዩ ትሕዝቶ ናይ ምዕራፍ 4 ጽሙቕ ኣቢሎም ከቕርቡልና እዮም። ድሕሪ መምህር ተኽለማርያም ከነንብቦ ኢና እቲ መልእኽቲ ማለት እዩ። ሕራይ መምህር ናባኹም። ሕራይ ክብሪ ይሃበለይ ኣቦይ ሙሉጌታ። ሕራይ ሸር ክትገብሩ ተደሊኹም ከልዕሎ ኣነ እሞ ሸር ክትገብሩ ትኽእሉ ኢኹም። ደሓን ደድሊ ኣይኮነን። እንተጌርኩሞ ከዓ ይምረጽ። እንተጌርኩሞ ከዓ ይምረጽ። ሕራይ፣ ሕራይ፣ ከም ፍቓድ እግዚኣብሔር፣ ከም ፍቓድ። ኣሜን፣ ኣሜን። ምእዘዝ። ሕራይ። ምእዘዝ። ይረኣየኩም ኣሎ ዶ? እወ፣ እወ፣ ይረአ ኣሎ፣ ጽቡቕ ኣሎ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። እሞ ከም ፍቓድ እግዚኣብሔር እታ ሓፈሻዊ ወይ ከዓ ጽሙቕ ኣቢለ ኣቕሪበያ ዘለኹስ ከምዚኣ ትመስል። ሃዋርያ ጳውሎስ ድሕነት ንኣህዛብን ንኣይሁድን ከም ዘድሊ ይሕብር ማለት እዩ። ሕጊ ከድሕነና ከም ዘይክእል ይገልጽ። ድሕነት ብእምነት እምበር ብሕጊ ከም ዘይኮነ። ኣብዚኣ ሕጂ ምስ ናይ ሃዋርያ ያዕቆብ ዝበላ ምናልባት ትጋጮ ትኸውን ኢልና ክንሓስብ ንኽእል ኢና፣ ግን ከም ደይትጋጮ ከዓ ይገልጽ። ምክንያቱ ሃዋርያ ያዕቆብ እንታይ ድብል? እምነት ብዘይ ስራሕ ከንቱ እዩ ይብል። ልክዕ ኣብ ምዕራፍ 2 ፍቕዲ 17፣ ከምኡ ከዓ እምነት ግብሪ እንተ ዘይብላስ ንርእሳ ምውቲ እያ ይብል። ልክዕ እዩ ከዓ። ዋላ ሃዋርያ ጳውሎስ እውን እምነት እንተበለ ብደይ ስራሕ ከመይ ጌርካ ኸ ነቲ እምነትካ ከም ተርእዮ ሲ ይገልጽ እዩ። ሃዋርያ ጳውሎስ እምነት ክብል ከሎ ግን ይብል፣ ብዘይ ስራሕ ማለቱ ኣይኮነን። ብጸጋ ኣምላኽ ከም እንድድሕን ጥራሕ እዩ ዝገልጽ። ሕጂ ጳውሎስ መጀመርያ ብዛዕባ ኣብርሃም ጻድቕ ሰብ ከም ዝነበረ፣ ብኸመይ ከዓ ንሱ ከም ዘይምካሕ ብግብሪ ወይ ከዓ በቲ ጸጋ ኣምላኽ ዝሃቦ ደኣ እምበር፣ በቲ ተግባራት ናይ እግዚኣብሔር ደኣ እምበር፣ ብናቱ በቲ ስርሑ ዝገበሮ ሲ ከም ዝጸደቐ ኣይምካሕን እዩ። ስለዚ ከዓ ስራሕና፣ ዋላ ስራሕና ተሰራሕና ተሰራሕና ብኡ ክንድሕን ከም ዘይንኽእል ማለት እዩ። ንኣብነት ይህብ፣ ሰራሕተኛታት ሲ እንድሕር ሰሪሖም ደሞዝ ይወሃቡ፣ at the end of እታ ዝኽፈሉላ መዓልቲ ማለት እዩ። ነቲ ስራሕ ነቲ ገንዘብ ዘምፅዎ ብኡ እዚ ሰሪሐሉ እየ፣ እዚ ገይረሉ እየ ኢሎም ቦስት ክገብሩ ይኽእሉ እዮም፣ ክምክሑ ይኽእሉ እዮም። እዚ ግን ከምኡ ኣይኮነን። እምነት ግን ከምኡ ኣይኮነን። ንሕና ብስራሕና ሲ ዋላ ሓንቲ ክንገብሮ ንኽእል የለን። ይኹን እምበር ሞገስ ኣምላኽ ክንረክብ ክንዓዮ ኣይክእልን እዩ፣ ወይ ከዓ ብስራሕና ክነምፅኦ ሲ ኣይንኽእልን ኢና። እንታይ ደኣ ብኸምኡ እዩ ዝህበና። ንኣምላኽ ወይ ንኣብርሃም ዝተዋሃቦ ሲ ብኸምኡ እዩ። ምክንያቱ እግዚኣብሔር ካብቲ ደየለ እዩ ዘምፅእ። ብርሃን ኣይነበረን፣ ብርሃን ይኹን ምስ በለ ብርሃን ኮይኑ። ኦኬ? ሓደ ሰብ ግን ክእለት ዘለዎ ወይ ከዓ ሰራሕተኛታት ዘለዎ ካብቲ ደሎ እዩ ክሓቶም ዝኽእል። ኣምላኽ ግን ከምኡ ኣይኮነን ይብል። ሕጂ ኣብታ ሉቃስ 11:12 ደላ እውን እዚኣ ከዓ ክንሪኣ ይደሊ። እቲ ፈሪሳዊ ደው ኢሉ እንታይ እዩ ዝብል ነይሩ? ይጽሊ ነይሩ ማለት እዩ። ይብል፣ "ኦ ኣምላኽ፣ ኣብ ሰሰሙን ክልተ መዓልቲ እጸውም፣ ካብ ኩሉ ገንዘበይ ከዓ ዕሽር ኣውፅእ፣ ከምቶም ካልኦት ሰባት ከተርቲ፣ ዓመፅቲ፣ ዘመውቲ ወይ ከዓ ተጋዊ እዚ ስለ ዘይኮንኩ እመስግነካ ኣለኹ" ኢሉ ጸለየ። እቲ ተጋዊ ግን እንታይ ኢሉ ድጽሊ ነይሩ? ኣብ ርሑቕ ደው ኢሉ፣ "ንዓይ ንሓጥእ መሓረኒ።" That's it። ምክንያቱ ብስራሕ ክንመሓር ከም ደይ ንኽእል፣ በቲ ተግባራትና ኸ ክንድሕን ከም ደይ ንኽእል። ምክንያቱ ሕጊ ሙሴ ሲ ከድሕኖም ኢሎም እዮም ዝኣምኑ እቶም ጁሽ ማለት እዩ። እሱ ግን ከድሕኖም ከም ዘይክእል ይገልጽ ማለት እዩ። መምህር፣ እታ ምዕራፍ ከይትጋጨዎም 18 እያ። ኦኬ። ሉቃስ። ያ፣ thank you። Thank you። Sorry, sorry። ና፣ ና፣ ጽቡቅ። Thank you ራቢ። እግዚኣብሔር ይደግፍኩም ኣቦና። ጽቡቅ። Thank you። ካብ 16 ክሳብ 18 ድያ? እወ። ካብ 13 ክሳብ 14፣ ክልተ ጥቕሲ። ብምልእታ ካብ 9 ክሳብ 14 ተንበብናያ ጽብቕቲ እያ። ኦኬ። ያ። ደሓን መሪኹም ኣለኹም ሃገር። ሶሪ። ካብ 9 ስጋዕ 14 ገብረ ኣብታ ላዕሊ መታን ኖት ምዕራፍ ግበሩላ መምህር ኣብኡ ከላ። ክልተ። ምዕራፍ 18። 18፣ thank you። ኣብኣ እያ ተጋግየ ማለት እዩ። እወ፣ ኣብኣ እያ ነይራ። እወ። ኦኬ፣ ኦኬ። ኦኬ፣ ግብሪ ምስ እምነት። እዚኣ ኸዓ እታ ድሕሪኣ ትመጽእ ማለት እዩ። ኣምላኽ ንኣብርሃም ዘርኡ ንዓለም ከም ንመዋእል ተባጺዕሉ ነይሩ፣ ወይ ከዓ ንክህቦ ከም ዝኾነ ተባጺዕሉ። So ኣብራም እዩ ዝበሃል ነይሩ። ኣብራም ማለት ከዓኒ ኣቦ ማለት እዩ። ኣቦ ሓደ ወይ ከዓ ኣቦ። ኣብርሃም ክብሎ ከሎ ግን ኣቦ ብዙሓት ወይ ከዓ ኣቦ ኩሎም ሃገራት፣ ብዙሓት ሃገራት ማለት እዩ። ሽዑ ከምኡ ኢሉ ምስ ሰመዩ እዩ ከዓኒ ንብዙሓት ነቲ ኣተስፊዎ ዝነበረ ዝፍጽመሉ ማለት እዩ። ኣምላኽ ነዚ መብጽዓ እዚ ዝሃቦ ብምኽንያት እቲ ዝገበሮ ዘይኮነስ ብምኽንያት እቲ ኣብ ኣምላኽ ዘለዎ እምነት እዩ። ሕጂ ረእይዋ፣ ነታ እምነት ዝብላ ዘሎ ሃዋርያ ጳውሎስ ነዚኣ እዩ። ኣምላኽ ነዚ መብጽዓ እዚ ዝሃቦ ብምኽንያት እቲ ዝነበሮ ዘይኮነስ፣ ዝገበሮ ዘይኮነስ፣ ብምኽንያት እቲ ኣብ ኣምላኽ ዘለዎ እምነት እዩ። So ነዚ እዩ ኸዓ ብእምነት ዝብል። እምነት ግን በይና ጥራሕ ከዓ ኣይኮነትን፣ ስራሕ ከም ደድልያ ከዓ ይገልጽ እዩ። ምኽንያቱ ሲ እምነት ዕቤት የድልዮ እዩ። ደረጃታት ኣለዎ። ኣብርሃም ነቲ ምስ ኣምላኽ ዝኣተዎ ኪዳን ስለ እተቐበሎ ኣምላኽ ባሪኽዎ እዩ። በዚ ከምዚ ኣምላኽ ኣቦ ኩሎም ሃገራት ኢሉ ሰመዮ። ኣብ ሮሜ ምዕራፍ 4 ደላ ማለት እዩ። ግዝረት ከድሕን ከም ዘይክእል፣ ንሓደ ሰብ ብኸመይ ከም ዘጽድቕ ዘይኮነሲ ምልክት እቲ ኣብ ኣምላኽ ዘላቶም እምነት ከም ዝኾነ እያ ትገልጽ። ንኣብርሃም ግዘሮም ክብሎ ከሎሲ ከምዚ ውዕል ከም ዘለዎ ምስኡ እዩ ትገልጽ ዳ እምበር ንሳ ከተድሕኖም ከም ትኽእል ከም ዘይኮነት። ኣቦይ መርጌታ እውን ገሊጾማ ነይሮም። ልብኹም ክትገዝኡ ዶ ኣለኩም እምበር ኣልቦ ስጋኹም ክትገዝኡ የብልኩም ዝብሎም ከዓ ነዚ እዩ። ስለዚ እወ ግዝረትን ጥምቀትን ክመሳሰል ይኽእል እዩ፣ ግን ጥምቀት ማለት ምስ ክርስቶስ ሞይትካ ምስ ክርስቶስ ምትሳእ ማለት እዩ። እዚ ከዓ ተግባራት የድልዮ እዩ። እምነት ጥራሕ ዘይኮነስ ተግባራት የድልዮ እዩ። ሓንሳእ ምስ ሞትካ ምስ ተተሳእካ ሓድሽ ከም ክርስቶስ ኮንካ ኣለኻ ማለት እዩ። So ጳውሎስ ነዛ ምዕራፍ እዚኣ የሱስ ምእንቲ ሓጢኣትና ከም ዝሞተን ንሰባት ኣብ ቅድሚ ኣምላኽ ቁኑዓት ከም ዝገበሮምን ብምዝራብ ትዛዘም ማለት እዩ። I know ብዙሕ ኣሎ ዘይገለጽክዎ፣ ግን ካብቶም ከተንብቡ ተዋሂብኩም ዘሎ ዕድል hopefully ንምሃር ንኸውን። ክብርን ምስጋናን ንእግዚኣብሔር ይኹን። ኣሜን። ኣሜን። ዘመን ኣገልግለትኩም ይባርኽ መምህር። ኣሜን። ንኩላህና ተሳተፊ መግቢ ክትኮኑ ግዜኹም ንባዕሉ ነዚ ከተዳሉ ዝጠፍእ ግዜ ቀሊል ነገር ኣይኮነን፣ ግን ኣብ መዛግብቲ ቅዱሳን ስለ ዝምዝገብ ብዙሓት ከዓ ስለ ንጥቀመሉ ዘመን ኣገልግለትኩም ይባርኽ። ዝሰማዕናዮ ከዓ ኣብ ልብና የሕድረልና። ኣሜን ኣሜን። ኣቦ መርጌታ ኣብ ጸሎትኩም ዘክሩኒ። ጸሎት ቅዱሳን ምሕረት ኣምላኽ ምስ ኩላህና ይኹን። ሕራይ ዕልልታ ሓብትና። ሕራይ ምዕራፍ 4። ኣብርሃም ብእምነት ከም ዝጸደቐ። እምበኣር እቲ ብስጋ ኣቦና ዝኾነ ኣብርሃም እንታይ ረኺቡ ክንብል ኢና? ኣብርሃም ብግብሪ ጸዲቑ እንተዝኸውን ገለ ዝምክሓሉ ነገር ምሃለዎ ነይሩ። ኣብ ቅድሚ ኣምላኽ ግና ሓንቲ እኳ የብሉን። እቲ ጽሑፍ ከ እንታይ ይብል? ኣብርሃም ብእግዚኣብሔር ኣመነ እሞ እዚ ጽድቂ ኮይኑ ተቖጽረሉ ይብል። ነቲ ዝዓዪ ሰብ ደሞዙ ከም ግቡእ ኮይኑ እዩ ዝቑጸረሉ እምበር ከም ውህበት ኣይኮነን። ሰብ ሰናይ ምግባር እኳ እንተዘይብሉ በቲ ንሓጢኣተኛታት ዘጽድቕ ኣምላኽ እንተኣሚኑ እቲ እምነቱ ጽድቂ ኮይኑ ይቑጸረሉ እዩ። ዳዊት ብዛዕባ እቲ ብግብሪ ዘይኮነስ ብዛዕባ እቲ ብኸምኡ እግዚኣብሔር ዘጽድቕ ሰብ ብፁዕ ከም ዝኾነ ክዛረብ ከሎ ከምዚ ዝስዕብ ይብል። እቶም ኣበስኦም ዝተሓድገሎም ሓጢኣቶም እውን ዝተኸደነሎም ብፁዓን እዮም። ኣምላኽ ሓጢኣቱ ዘይጽብጽበሉ ሰብ ብፁዕ እዩ። እዛ ብፅእና እዚኣ ንግዙራት ጥራይ ድያ ወይስ ንዘይተገዝሩ እውን? ንኣብርሃም እታ እምነቱ ጽድቂ ኮይና ተቖጸረትሉ ኢልና ኣሎና። ከመይ ኢላ እያ ኸ ዝተቖጽረትሉ? ምስ ተገዝረ ድያ ወይስ ከይተገዝረ? ከይተገዝረ እያ እምበር ምስ ተገዝረስ ኣይኮነትን። ነታ ገና ከይተገዝረ ከሎ ብእምነት ዝረኸባ ጽድቂ መፈለጥታን ማህተምን ክትከውን ግዝረት ተቐበለ። ስለዚ ነቶም ከይተገዝሩ ዝኣምኑ እሞ እምነቶም ጽድቂ ዝቑጸረሎም ኩሎም ድማ ኣቦ ኾኖም። ኣቦ ግዙራት እውን እዩ። እዚ ኸኣ ስለ ዝተገዝሩ ጥራይ ዘይኮነስ ነታ ኣብርሃም ከይተገዝረ ከሎ ዝረኸባ እምነት ስለ ዝሰዓቡ እዩ። ቃለ ህይወት የስምዓልና ዕልልታ ሓብትና። ሕራይ ሓብትና ረዘነት። እሺ። ተስፋ እግዚኣብሔር ብእምነት ከም ዝርከብ። እታ ንኣብርሃም ወይስ ንዘርኡ ወራስ ዓለም ምእንቲ ክኸውን እተዋህበቶ ተስፋ ብጽድቂ እምነት እያ እምበር ብሕጊ ኣይኮነትን እሞ፣ እቶም ካብ ሕጊ ዝኾነ እንተ ዝወርሱ እምነት ከንቱ ምኾነት፣ እታ ተስፋ እውን ምተጠልመት ነይራ። እቲ ሕግስ ቁጥዐ እዩ ዘምጽእ እሞ፣ ኣብቲ ሕጊ ዘይብሉ ግና ኣብኡ ምፍራስ እውን የልቦን። ስለዚ ካብ እምነት ኣብርሃም ንዝኾነ ኩሉ ዘርኢ ኸኣ እዩ እምበር ካብ ሕጊ ንዝኾነ ጥራይ ኣይኮነን። እታ ተስፋ ክትጸንዕ ብጸጋ ምእንቲ ክኸውንሲ ብእምነት እዩ ዝኸውን። ኣብርሃም ከኣ ኣቦ ኩላትና እዩ። ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣምኖ ንምዉታን ዘተንስኦም፣ ነቲ ዘየሎውን ከም ህሉው ገይሩ ዝጽውዖ ኣምላኽ፣ ከምቲ ብህሉ ድማ ዘርእኻ ከምዚ ክኸውን እዩ፣ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣስታት ወዲ 100 ዓመት ክንሱ፣ ሙማት ስግኡን ሙማት ማህፀን ሳራ እናረአየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነታ ተስፋ ኣምላኽ ብዘይ ምእማኑ ናይ ብዘይምእማኑ ኣይተወላወለን። ነታ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ። ስለዚ ድማ ንጽድቂ ተቖጽረሉ። እዚ ኸኣ ስሌናን እምበር ስሌኡ ጥራይ ከም እተቖጽረሉ ኣይተጻሕፈን። ንኣና በቲ ንኢየሱስ ጐይታና ካብ ምዉታን ዝተንስኦ ንንኣምን ከኣ ይቑጸረልና እዩ። ንሱ ብሰሪ ሓጢኣትና በጃ ተዋሂቡ ስለ ጽድቅና እውን ተንስአ። ኣሜን። ቃለ ህይወት የስምዓልና። ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስአ። ሕራይ ዕልልታ ሓብትና። ሕራይ። ካብታ ዘንበብክዋ ካብታ ናይ መምህር ተክለ ማርያም ከዓ ክውስኸላ ተኮይነሲ በቃ፣ ወይ ክገልፃ ተኮይነስ ኣብርሃም ሲ፣ ቅድሚ ግዝረት ብእምነት እዩ ጸዲቑ ነይሩ፣ ብግብሪ ኣይኮነን። እሞ፣ እቲ ጽድቂ ሲ ስለ ዝተገዘርካ ጥራሕ ዘይኮነስኒ ብግብርኻ ኢኻ፣ ብእምነትካ ኢኻ ትጸድቕ። ስለዚ እታ ኣብርሃም ዝተቐበሎ፣ ዝተቐበሎ ምስ እግዚኣብሔር ዘበሎ፣ ንእግዚኣብሔር ዝተኣዘዞ ግዝረት ዋላ ከማን ስኒ፣ ነቲ ብእምነት ረኺብዎ ዝጸንሐ ጽድቂ ከም መፈለጥታን ከም ማህተም ደኣ ተቐቢሉ እምበረይ፣ ስለ ዝተገዝረ ኣይኮነን ኣሚኑ። ንኹሉ ከዓኒ ኣብርሃም ከዓ፣ ኣቦና ኣብርሃም ከዓስ ንግዙራትን ዋላ ነቲ ዘይተገዝሩን ከዓስ፣ ኣቦ ከም ዝኾነ። ምክንያቱም ንሱ ኣብርሃም ንባዕሉስ ከይተገዝረ ከሎ ስለ ጸዲቑ ዝነበረ ማለት እዩ። ብሕፅር ዝበለት እዚኣ ኣንቢበ ማለት እዩ። ብጣዕሚ ጽቡቕ፣ ብጣዕሚ ጽቡቕ ምግላጽ እዩ ኣብዝሓልኪ። ኣሜን። ዕልልታ ሓብትና፣ ዘመን ኣገልግሎትኪ ይባርኽ። ሕራይ ሓብትና ረዘነት። እሺ፣ ክፍትን እየ እምበር። እታ ንኣብርሃም ወይ ንዘርኡ ንወራስ ዓለም ምእንቲ ክኸውን እተዋህበቶ ተስፋ ብጽድቂ እምነት እያ እምበር ብሕጊ ኣይኮነትን። ነቦና ኣብርሃም ሲ ብጽድቁን ብእታ ጽድቂ ተዋህበቶስ ብእምነት እዩ። ከምቲ ሓፍትና ክትገልጻ ዝጸንሐት ወይ ድማ መምህር ዝበሉናስ፣ ኣቦና ኣብርሃም ብግብርስ ዋላ ሓንቲ ነገር ዝገበሮ ኣይነበሮን። ብእምነት እዩ ጽድቂ ረኺቡ። ብሕጊ እንተዝኸውን ነይሩ፣ እቲ ሕጊ ቁጥዓ ከምጽእ ይኽእል ነይሩ። ኣቦና ግን እታ እግዚኣብሔር ኣሚኑ፣ እቲ ድሃቦ ተስፋታት ኣጽኒዑ ስለ ዝተጸበየ ኣብ እርጋኑ ኣቦ ብዙሓት ክኸውን ክኢሉ ማለት እዩ። ከማያ ተረዲኣትኒ። እቲ ሕጊ፣ ስለዚ ከዓ ብእምነት ኣብርሃም። እቲ ሕጊ፣ እቲ እምነት ናቱ ከዓ ንዕኡ ጥራሕ ደይኮነ ንዓና እውን፣ እምነት ከም ዝገደፈልና ብእምነት ክንድሕን ከም ንኽእል ካብኡ ወሪስና ማለት እዩ። እግዚኣብሔር ይመስገን። ከምቲ፣ ስለዚ ከዓ ዋላ ናይ ኣዴና ሳራ እውን ኣብ እርጋና ክትወልድ ምዃናስ ተስፋ ከይቆረፀ ብተስፋን ብእምነትን ተጸቢዩ ረኺቡ፣ እሱ ከዓኒ ኣብ ቅድሚ ኣምላኽ እቲ እምነቱን ተስፍኡን ንጽድቂ ተቖጺሩሉ ማለት እዩ። I think ከምኣ ተረዲኣትኒ፣ ኣይተዳለኹን። ቅሬታ ግበሩለይ። ጽቡቕ ኣሎ፣ ጽቡቕ ኣሎ ረዘነት ሓብትና፣ ጽቡቕ ኣሎ። እግዚኣብሔር ይመስገን። ከምቲ መምህር ተኽለማርያም ይኹን ሓብትና ዕልልታ ከምኡ እውን ሓብትና ረዘነት ክትገልጾ ዝጸንሐት፣ ኣብዚ መልእኽቲ ብሓፈሻ ኣብዚ መልእኽቲ ናይ ሮሜ ክሳብ እዚ ሕጂ በጺሕናዮ ዘለና ክልተ ጫፋት ኣሎ ማለት እዩ። እዚ ክልተ ጫፋት ከዓ እንታይ እዩ? ገለ በቃ ኣሚንና ጸዲቕና ኢና፣ ዋላ ሓንቲ ዘድሊ ነገር የለን፣ ምስ ኣመንኩ ጸዲቐ እየ ዝብል፣ መጽሓፍ ቅዱሳዊ ዘይኮነ ስሑት ኣበሃህላ ኣሎ። ብኣንጻሩ በቲ ካልእ ጫፍ ከዓ ንሕና ብጾምና፣ ጸሊና፣ ሰጊድና፣ ተንበርኪኽና፣ ስጋና ኣሳቒና ኢና ንጸድቕ፣ ከምኡ እንተዘይኮይኑ ክንጸድቕ ኣይንኽእል ኢና ዝብሉ ክልተ ጫፋት ከዓ ኣለዉ ማለት እዩ። ብመሰረት መጽሓፍ ቅዱስ፣ ብመሰረት ቅድስቲ ቤተ ክርስቲያንና መምሃራን ኣቦት ቅድስቲ ቤተ ክርስቲያን ዘቐመጥዎ ሰነዳት፣ መጀመርያ እቲ ግብሪ ተባሂሉ ዘሎ እንታይ እዩ? እቲ ግብሪ እታ ግዝረት እያ ማለት እዩ። እታ ግዝረት ኣብ ብሉይ ኪዳን እውን እንተኾነ እንድሕር ተገዚርካ ናይ ግዙራት ስራሕ እንተዘይሰሪሕካ ብስጋ ኣይተድሕን፣ ብነብሲ ኣይተድሕን። ብዙሓት ዝተገዝሩ እውን ጠፊኦም እዮም ማለት እዩ። ብስጋ ተቐዚፎም ብነብሲ እውን ጠፊኦም ማለት እዩ። ቃል እግዚኣብሔር ከም ዝምህረና ማለት እዩ። ሕጂ እታ ግብሪ ዝብላ ዘሎ ግዝረት እያ ማለት እዩ። ኣቦና ኣብርሃም እንታይ እዩ ገይሩ ንበል? ኣቦና ኣብርሃም ካብ ዓድኻ ውፃእ፣ ካብ ህዝብኻ ተፈለ ምስ ተባህሎ ናበይ ከም ዝኸይድ ከይፈለጠ ንእግዚኣብሔር ተኣዚዝዎ ይብለና። ስለዚ ካብ ህዝብኻ ውፃእ ክብሎ ከሎ ሽዑ ንሽዑ እግዚኣብሔር ኣብርሃም ንእግዚኣብሔር እንተዘይእዘዞ፣ ካብ ዓዱ እንተዘይወፅእ ነይሩ፣ እቲ ዳሕራይ ኣቦ ብዙሓት ገይረካ ኣብርሃም ዘይኮነስ ኣብርሃም እዩ ዝበሎ በረኸት ኣይምተቐበሎን ነይሩ ማለት እዩ። ግን ከምቲ መምህር ዝበልዎ እዚ ስለ ዝተኣዘዘስ ዓስቢ ደሞዙ ኣይኮነን እቲ ድሕነት ማለት። ነቲ ድሕነት ክንገዝኦ ኣይንኽእል ኢና። እቲ ድሕነት ግን፣ እቲ እምነት ግን ፍረ ይፈሪ። እቲ ፍረ እምኒ ከዓ ጽቡቕ ግብሪ ይበሃል ማለት። እቲ ኣብርሃም ኣብ እግዚኣብሔር ኣመነ ንጽድቂ ተቖጽረሉ ዝበሎ ኣሚኑ እንታይ እዩ ገይሩ? ኣሚኑ ተኣዚዙ። ዓዱ ገዲፉ፣ ቤተሰቡ ገዲፉ ናብቲ እግዚኣብሔር ዝበሎ ከይዱ። እሳ እያ ሕጂ እታ ተግባር ማለት። ኣብ መወዳእታ ነቲ ወዲ 100 ዓመት ከሎ ዝወለዶ ይስሐቅ ከም ከዋኽብቲ ሰማይ ክባርኸልካ እየ፣ ከብዝሓልካ እየ ኣብ ዝበለሉ ግዜ እንታይ ኢልዎ? "ንተፍቅረኒ እንተኾንካ ንይስሐቅ ወድኻ ሰዋኣለይ። ኣነ ኣሚነካ ኣለኹ፣ በቃ በቲ እምነት ተጽድቐኒ እንተኾንካ እምበር ወደይ ኣይሂበካን እየ" እንደ ዝብል ኣቦ ብዙሓት ክኸውን ኣይምኽኣለን ማለት። ስለዚ ብእምነት እቲ ፍረ እምነት ሰዋኣዮ ምስ ተባህለ፣ ምስ ተሰውአ እውን ከተንስኦ ከም ዝኽእል ኣሚኑ እዩ ዝብል ማለት። ከተንስኦ ከም ዝኽእል ኣሚኑ መገዲ ሰለስተ መዓልቲ ከይዱ ኣብ ደብረ ማኖስ ኣብ እምባ ሞርያ ማለት ዝቀራንዮ ዝበሃል ዘሎ፣ እቶም ኢየሩሳሌም ኣብቲ ቅዱስ ቦታ ዝበጻሕኹም ርኢኹም ኣለኹም። ኣብኡ ከይዱ እንታይ ገይሩ? ብልሒ ሴፍ ኣብ ክሳድ ወዱ ኣቐሚጡ ከይተጠራጠረ ማለት። ስለዚ ኣብርሃም ኣመነ። እምነቱ ከዓ ፍረ እምነት ፈርያ፣ ፍረ መንፈስ ቅዱስ ፈርያ። በዚ ከዓ ኣቦ ብዙሓት ክኸውን ክኢሉ። ሽዑ እዩ እምበኣር እቲ ተበጃውነት ነቲ ሓደ ወድኻ ሰዋኣለይ ኢለካ፣ ካብ ዘይነሓፍካዮስ ብሓቂ ከም ተፍቅረኒ ሕጂ ፈለጥኩ፣ ስለዚ ኣብዚ ውላድካ ኢድካ ኣይተንብር ኢሉ እግዚኣብሔር ነቲ ሓላል ገንሸል ቅድሚ ዘመናት ኣብ ደብረ ማኖስ ክስውኦ ክኢሉ እዩ። ኣብርሃም ኣቦኹም መዓልታተይ ክርኢ ደለየ፣ ርኢ እውን ተሓጎሰ ኢሉ። ኣብርሃም ኣቦኹም ኣቦ ግዝረት ዘይኮነስ ኣቦ ሓዲስ ኪዳን፣ ኣቦ ልደት፣ ኣቦ ክርስትና እዩ። ምኽንያቱ ነዚ ኣብ ደብረ ማኖስ ዝተሰቕለ ዝተሰውአ ሓላል ገንሸል ኣብርሃም ኣቐዲሙ ኣብ እምባ ሞርያ እንታይ ገይርዎ እዩ? ሰዊእዎ እዩ ማለት። ኣብርሃም ኣቦኹም ብቓል ጎይታና የሱስ ክርስቶስ ማለት እዩ። ኣብ ወንጌል ማቴዎስ ምዕራፍ 18 ሓሊፍና ኢና። ኣብርሃም ኣቦኹም መዓልታተይ ክርኢ ተመነየ፣ ርኢ እውን ተሓጎሰ እዩ። ስለዚ እቲ ብሓፈሻ እምነት ናይ ቅድስቲ ቤተ ክርስቲያን ሰብ ዝኾነ ይኹን ገይሩ ዋላ ህይወቶም ብሰማዕትነት ምእንቲ ወንጌል ምእንቲ ኣምላኽ ዘሕለፉ ንበረኸት ይኾኖም እምበር ነቲ ድሕነት፣ ነቲ ብክርስቶስ ዝተረኽበ ድሕነት ብዋጋ ሰማዕትነት ናይ ደም ክጥሪ ኣይክእልን። እምነት ግን ፍረ እምነት ትፈሪ፣ ፍረ መንፈስ ቅዱስ ትፈሪ። እምነት ፍረ መንፈስ ቅዱስ እንተዘይተፈረየት ከዓ ትመውት። መምህር ተኽለማርያም እንታይ ኢሎምና ነይሮም? እምነት ደረጃታት ኣለዎ ኢሉ። ብቓል እግዚኣብሔር መሰረት ሓያል እምነት፣ እምባታት ዘግዕዝ እምነት፣ ጎደሎ እምነት፣ ድኹም እምነት፣ ምውት እምነት እናተባህለ እዚ ነዚ እምነት ከምኡ ዝገብሮ ዘሎ እንታይ እዩ? እቲ ግብሪ፣ እቲ ፍረ መንፈስ ቅዱስ ማለት እዩ። ስለዚ ካብቲ ክልተ ጫፋት፣ ካብ መጽሓፍ ቅዱስ ወጻኢ ዝኾነ ክልተ ጫፋት ዘሎ፣ ገሊኦም ናይ ገለ ስነ እምነታት በቃ ኣሚነ፣ ሰብ ኣሚኑ ይጸድቕ ዝብል፣ ኣሚነ እየ፣ ብኢየሱስ ኣሚነ ጸዲቐ እየ ዝብሉ፣ ገና ኣብቲ ውግእ ከይተወደአ ከሎ ማለት እዩ። ገለ ኸዓ ነቲ ድሕነት ብስግደትን ብጾምን ብጸሎትን ብጻዕርን ብመከራን ከም ዝገዝእዎ ወይ ከም ዝዕድግዎ ዝሓስቡ። ቅድስቲ ቤተ ክርስቲያንና ግን ድሕነት ብጸጋ ብእምነት ንድሕን፣ እምነት ከዓ ፍረ እምነት ትፈሪ። ፍረ እምነት እንተዘይፈረየት እንታይ ይኸውን? እታ እምነት ትመውት እዩ። ካብዚ ከምዚ ሰውረና እግዚኣብሔር። ስለ ቃላቱ እግዚኣብሔር ዝተመስገነ ይኹን። ናብ መዝሙር ክንሓልፍ ኢና ሕጂ። ንመዝሙር ዝተዳለኹም ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ ወይ ዘይትፈልጣ ሎሚ ንእግዚኣብሔር ብመዝሙር ከነመስግኖ፣ ብመዝሙር ከነምልኾ ትብላ ወይ ትብሉ እንተለኹም ከዓ ክቕበለኩም ዝያዳ። ኣለና ዶ ብሓደ? ይስማዕ ኣለኹ ድየ? ኣለና ምስማዕ። ሓራይ፣ ሓራይ። ክብሪ ይሃበለይ ኣዴና ኤልሳቤጥ። ሓራይ እሞ ንመዝሙር ዝተዳሎና ብፍላይ ከዓ ቅድሚ ሕጂ ዘሚርና ዘይንፈልጥ ከዓ ቅድሚያ ንህብ ማለት እዩ። የለን ዝዝምር? ኣቦይ መርጌታ፣ ኣነ ደሞ ክዝምር? ሕራይ ፍረወይኒ ሓብታ ኢዳ ሓፍ ኣቢላ ኣላ እሞ። ሕራይ። ደሓን እየ፣ ንዕኡ ክህቦ፣ ኣነ ቅድሚ ሕጂ ዘሚረ እፈልጥ እየ፣ ኣቦይ መርጌታ። ሕራይ እሞ ሳሙኤል ሓውና፣ ፍረወይኒ ሓብትና ከዓ ንዓኻ ቅድሚኻ ሂባትካ ኣላ። ሕራይ፣ ከም ፍቓድ ኣምላኽ። ኣሜን። ሕራይ ትሕትናኺ ይወከፍ ፍረወይኒ ሓብትና፣ ዘመን ኣገልግሎትኪ ይባርኽ። ገና ከሎ ኣጠንቅቐኒ ትብል እያ እታ መዝሙር። ሕራይ። ብስም ስላሴ ኣሚነ ክዝምር እየ። ኣሜን። ኣቦይ መርጌታ። ገና ከሎ ጠንቅቐኒ፣ ኣብ ሓጢኣት ወዲቐ ከይሳቐ፣ መንገደይ ኣርንቦ ኣካይዳይ ኢለ፣ መንገደይ ኣርንቦ ኣካይዳይ ኢለ፣ ኣብ ብርሃን በሪሁለይ ናብ ኣምላኽ ቀሪበ፣ ካብ ጸጋ ክጎድል ፈታኒ መጸ፣ ንክልተ ጠሚተ ልበይ ተኸፊሉ፣ ንስጉምተይ ኣጽንዕ ንመንገደይ ሓሉ፣ ገና ከሎ ጠንቅቐኒ፣ ብሓጢኣት ወዲቐ ከይሳቐ፣ መንገደይ ኣርንቦ ኣካይዳይ ኢለ፣ መንገደይ ኣርንቦ ኣካይዳይ ኢለ፣ ኣብ ኩሉ መንገደይ ክሓስብ ንኣኻ፣ ቃልካ ዘይልወጥ እሙን ጎይታ ኢኻ፣ ከምቲ ዝበልካኒ ኣቕንዕ ነካይዳይ፣ ኣባኻ ክጸንዕ ኣብቲ እሙን ጎይታይ፣ ገና ከሎ ጠንቅቐኒ፣ ኣብ ሓጢኣት ወዲቐ ከይሳቐ፣ መንገደይ ኣርንቦ ኣካይዳይ ኢለ፣ መንገደይ ኣርንቦ ኣካይዳይ ኢለ፣ ጎይታየ፣ ጎይታ ካብ ርእሰይ ኣይኮነን መንገደይ፣ ስጉምተይ ከቕንዕ ዓቕሚ ከም ዘይብለይ፣ እዚ ተረዲኤ መጺኤ ናባኻ፣ ንመንገደይ ሓሉ ጎይታ ሓደራኻ፣ ገና ከሎ ጠንቅቐኒ፣ ኣብ ሓጢኣት ወዲቐ ከይሳቐ፣ መንገደይ ኣርንቦ። ኣካይዳ ኢለ መንገደይ ኣርንቦ ኣካይዳ ኢለ ሰንከልከል ኣብዚሐ ከይመሉቕ ካባኻ ዓይነይ ክፈትካለይ ድኻመይ ገሊጽካ ክሳብ ሕጂ ኣለኹ ተመስገን ኣምላኸይ መፈጸምታ ያጸብቕ ከምቲ ምጅማረይ ገና ከሎ ጠንቅቐኒ ብሓጢኣት ወዲቐ ኸይሳቒ መንገደይ ኣርንቦ ኣካይዳ ኢለ መንገደይ ኣርንቦ ኣካይዳ ኢለ። ስለ መዝሙር ዝተመስገነ ይኹን ኣቦ መርጌታ። ቀኒለይ። ኣሜን፣ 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 ኣሜን። ዝማሬ መላእኽቲ የስምዓልና ሓውና ሳሙኤል። ገና ከሎ ጠንቅቐኒ ኣብ ሓጢኣት ወዲቐ ኸይሳቐ መገደይ ኣርንቦ ኣካይዳይ ኢለ ካብቲ ቀንዲ ናይቲ መልእኽቲ ዝመላለስ ዝነበረ እዩ። ናይ ብሓቂ ናይ ኣምልኾ መዝሙር፣ ናይ ልቦና መዝሙር ቅድሚ ምዃኑ ወለድና ዝብልዎ ነገር ኣሎ ማለት እዩ። ቅድሚ ምዃኑ ምጥንቃቕ፣ ቅድሚ ማይ መገዲ ማይ ጽረግ፣ ቅድሚ ውሕጅ መገዲ ውሕጅ ጽረግ ዝብልዎ፣ ገና ከሎ ጠንቅቐኒ ኣብ ሓጢኣት ወዲቐ ኸይሳቐ መገደይ ኣርንቦ ኣካይዳይ ኢለ። እግዚኣብሔር ናጻ ፍቓድ ስለ ዝሃቦ ቅዱሳን ኣቦታት እንታይ እዮም ዝብሉ? ኣምላኸይ እስኻ ዘይትኸብረሉ ኸይዛረብ ንኣፈይ ሕዞ፣ እስኻ ናብ ዘይትኸብረሉ ኸይንቀሳቐስ ንእገረይ ሓዞ ኣፍቂደልካ ኣለኹ። ናጻ ፍቓድ ስለ ዝሃቦ ነቲ ዝሃቦም ናጻ ፍቓድ ከዓ ናብ እግዚኣብሔር ይመልስዎ ማለት። ንኣብነት ኣብ ነቢ ኤርምያስ ኣብ ምዕራፍ 10 ቁጽሪ 24 እንታይ ይብልሲ? "ጎይታየ ቅጽዓኒ፣ ግናኸ ብልክዕ ደኣ ይኹን፣ ምእንቲ ኸይጠፋእካስ ብቁጥዓኻ ኣይኮነን። ጎይታየ ቅጽዓኒ።" እንታይ ዝብል ዘሎ? ስቕ ኢልካ ኣይትፈንወኒ፣ ስቕ ኢልካ እንድሕር ገዲፍካኒ፣ ኣብ ሓጢኣት ክወድቕ እየ፣ ኣብ ሓጢኣት ተወዲቐ ከዓ ክሳቐ እየ። ስለዚ ቅድሚ ምንዳቐይ እንታይ ግበር? ቅድሚ ምንዳቐይ ኣጠንቅቐኒ። ብጣዕሚ ደስ ዘብል መዝሙር እዩ። ብሕሊና እውን ክንዝምሮ ኩላህና። ገና ከሎ ጠንቅቐኒ ኣብ ሓጢኣት ወዲቐ ኸይሳቐ መገደይ ኣርንቦ ኣካይዳይ እለ ኣትብል። ሕራይ ከምቲ ኩሉ ግዜ ንብሎ እቲ ቀዳማይ እዚ መዝሙርና ምስ መጽሓፍ ቅዱስ ምስ ቃል እግዚኣብሔር ኣበይና መሰነት እያ ንረኽበሉ። ደሓር ኣብ መወዳእታ ከዓ ምስ ህይወትና ብኸመይ ገርና ነተሓሕዞ፣ ብኸመይ ገርና ኢና ምስ ህይወትና ነዛምዶ ከዓ ክንርኢ ኢና ማለት እዩ። ሕራይ ኣብ ቃል እግዚኣብሔር ዕልልታ ሓብትና ኢድካ ሓፍ ኣቢል ክለኺ። እዋ። መዝሙር 25 ካብ ፍቕዲ 4 ክሳብ 7። 25 ካብ 4 ክሳብ 7 እስኪ ኣንብብያ። ኧረ። ኦ እግዚኣብሔር፣ ጎደናታትካ ኣፍልጠኒ፣ መገድታትካ መሃረኒ። ንስኻ ኣምላኽ ምድሓኒ ኢኻ እሞ፣ ከም ትእዛዝካ ክትነብር መሃረኒ። ኩሉ መዓልቲ ትጽቢተይ ካባኻ እዩ። ኦ እግዚኣብሔር፣ ነቲ ካብ ዘለኣለም ዝገለጽካዮ ምሕረትካን ፍቕርኻን ዘክር። ኦ እግዚኣብሔር፣ ነቲ ብንእስነተይ ዝገበርክዎ ሓጢኣተይን ኣበሳይን ኣይትዘክሮ። ከም ለውሃትካ ምእንቲ ፍቕርኻ ኢልካ ዘክረኒ። ኣሜን፣ ኣሜን። ቃለ ህይወት የስምዓልና፣ ቃለ ህይወት የስምዓልና። ኣሜን። ንስኻ ወኣምላኽ ጎደናትካ ኣፍለጠኒ፣ መገድታትካ ኸኣ መሃረኒ። መገደይ ኣርንቦ ኣካይዳይ እለ ዝብል ቃል እግዚኣብሔር። ንስኻ ኣምላኽ ምድሓነ ኢኻ እሞ ብሓቅኻ ምርሓንን ኣስተምህረንን። ኩሉ መዓልቲ ኸኣ እጽበየካ ኣለኹ። መሃረንን፣ ኩሉ ግዜ መሃረንን ኣስተምህረንን፣ ምርሓንን ኣስተምህረንን። እንታይ ዘሎ? ኣጠንቅቐኒ። እዚ መገዲ እዚ ጌጋ እዩ፣ እዚ ዘረባ እዚ ስራሕ እዚ ጌጋ እዩ ይበለኒ። ምኽንያቱ ብዙሓት ጽቡቕ መሲልዎም ሕማቕ ስለ ዝዛረቡ፣ ብዙሓት ጽቡቕ መሲልዎም ሕማቕ ስለ ዝገብሩ፣ ጎይታና የሱስ ክርስቶስ ግን ኣብ መስቀል ኮይኑ ዝበሎ ዝገብርዎ ኣይፈልጡን እዮም። ሕማቕ ምዃን እንደ ዝፈልጥ፣ ብታሪኽ ዘውቅሶም ምዃን እንደ ዝፈልጥ፣ መርገም ዘስዕበሎም ምዃን እንደ ዝፈልጥ፣ ድዕሊ ኩሉ ኸኣ መንግስቲ ኣምላኽ ዝዓጽወሎም ምዃኑ እንደ ዝፈልጡ፣ ነዚ ስራሕ እዚ ኣይምገበርዎ እሞ ኣጸቢቑ ከለብመና ምእንቲ ገና ከሎ ጠንቅቐኒ፣ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣካይዳይ እለይ። ዘበን ኣገልግሎት ኪባርኽ። ዕልልታ ሓብትና። ሕራይ ካልኦት? ካልኦት መዝሙርና ምስ መጽሓፍ ቅዱስ ብኸመይ ይወሃሃድ፣ ብኸመይ ይሰማማዕ ንብል ዘለና። ዳሕራይ ከዓ እዚ መዝሙር እዚ ወይ እዚ መልእኽቲ እዚ ኣብ ህይወትና ብኸመይ ነተግብሮ፣ ኣብ መዓልቲ ህይወትና ብኸመይ ነተግብሮ? ሕራይ ካልኦት? ሰፊሓ ነዊሕ ነዊሕ እዩ ዘሚርልና ሓውና ሳሙኤል። ምስቲ ዘለና ግዜ ምእርናቡ ክጥዕመልና ምእንቲ እየ ጥራይ ነታ ትደጋገም ነታ ጥርእስቲ ጥራይ ሒዘ። ገና ከሎ ኣጠንቅቐኒ፣ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣካይዳይ እለ። ኣቦና፣ ሓንቲ ደሞ ክሳብ ዝዳለዉ። ሕራይ፣ ሕራይ ኣቦና። ቀጽል፣ ቀጽል ህይወት፣ ቀጽል። ኖ፣ ኖ፣ ደሓን ኣቦና ኺዱ። ሕራይ፣ ኣነስ መጸበይ ኢለ እሞ ወንጌል ዮሃንስ ምዕራፍ 14 ቁጽሪ 29፣ ሕጂ ድማ ምስ ኮነ ምእንቲ ክትኣምኑስ ከይኮነ ነጊረኩም ኣለኹ። እታ መኽፈቲት መዝሙሩ ከማኣ ነይራ እሞ፣ ያ። 14፣ 19 ድያ? 29። 29። ዘበን ኣገልግሎትኩም ይባርኽ ኣቦና። ምስ ኮነ ምእንቲ ክትኣምኑስ ከይኮነ ኣቐዲመ ነጊረኩም ኣለኹ። ብጣዕሚ፣ ብጣዕሚ ጽብቕቲ። ምስትውዓል ሃበና እግዚኣብሔር። ኩሉ ግዜ ይዛረብ እዩ። ኩሉ ግዜ ይዛረብ እዩ። ቃለ ህይወት የስምዓልና። ሕራይ ህይወት ሓብትና፣ ኣነ ደድሕሪያ ሓስ ሓብትና ኸዓ ደድሕሪያ። ኣነ ኸዓ ኣብታ ናይ ምውዳቕ ክስታይ ዘላትኒ፣ ኣብ ምሳሌ 24:16፣ እቲ ጻድቕ ሸውዓተ ሳዕ ይወድቕ እሞ ይትንስእ፣ ራሲኣን ግን ናብ መከራ ይጸድፉ። እግዚኣብሔር ይመስገን። እወ። ምስኣ ትኸይድን ጻድቕ ሸውዓተ ሳዕ ይወድቕ። እወ፣ እግዚኣብሔር ይመስገን። ምስኣ ትኸይድ እያ። መዝሙርና ግን እንታይ እዩ ዝብል ዘሎ? ቅድሚ ምዳቐይ እዩ ዝብል ዘሎ። እወ፣ ምስ ወደቕካ ተነሲሕካ ክትስእ እውን ጽቡቕ ነገር እዩ። እታ መልእኽቲ ናይታ መዝሙር ግን ገና ከሎ ኣጠንቅቐኒ፣ ኣብ ሓጢኣት ወዲቐ ከይሳቐ፣ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣካይዳይ እለ። እግዚኣብሔር ይመስገን። እዚኣ እውን ጽብቕቲ እያ። እግዚኣብሔር ሲ ተስፋ ከም ዘለዎ ኣብ ውድቀትና እውን እግዚኣብሔር ሲ ወዲቕና ክንተርፍ ፍቓዱ ከም ዘይኮነ ማለት እዩ። ሕራይ፣ ትርሓስ ሓብትና። መዝሙር ዳዊት 86 ቁጽሪ 11 ተባሂላ ዶ? ኣይተባህለትን። ዎ እግዚኣብሔር ብሓቅኻ ምእንቲ ክመላለስ መንገድኻ መሃረኒ፣ ስምካ ክፈርህሲ ንልበይ ኣዳልዎ። እግዚኣብሔር ይመስገን። እወ፣ ንስምካ ክፈርህሲ ንልበይ ኣዳልዎ። እታ ቀዳመይቲ እንታይ እያ ትብል ነይራ? ደገምያ እስኪ። ዎ እግዚኣብሔር ብሓቅኻ ምእንቲ ክመላለስ መገድኻ መሃረኒ፣ ስምካ ክፈርህሲ ንልበይ ኣዳልዎ። ብሓቅኻ ምእንቲ ክመላለስ መገድኻ መሃረኒ፣ ንስምካ ክፈርህሲ ንልበይ ኣዳልዎ። ብጣዕሚ ጽቡቕ። እግዚኣብሔር ይመስገን። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ገና ከሎ ከጠንቅቐና፣ እዚ መገዲ እዚ ጌጋ እዩ፣ እዚ ዘረባ እዚ ንዓኻ ኣይጠቅምን እዩ፣ እዚ መገዲ እዚ ንዓኺ ኣይጽቡቕን እዩ እንዳበለ ከጠንቅቐልና። ሕራይ ሓውና መምህር ተኽለማርያም። እወ፣ I think ተባሂላ እያ መስለኒ፣ ግን መዝሙር ዳዊት 143 ፍቕዲ 8፣ ብኣኻ ውከል ኣለኹ እሞ ኣንጊህካ ሳህልኻ ኣስምዓኒ፣ ነፍሰይ ናባኻ ልዕል ኣለኹ እሞ እታ ዝኸዳ መንገዲ ኣፍልጠኒ። ምዕራፍ ክንደይ እያ መምህር? 143 ፍቕዲ 8። 143 ቁጽሪ 48። እግዚኣብሔር ይመስገን። ፍቕዲ 8። ፍቕዲ 8። ፍቕዲ 8። ሕራይ፣ እግዚኣብሔር ይመስገን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ብዙሕ ግዜ ክንወድቕ ከለና እውን ክንዕንቀፍ ከለና ቀልጢፍና ኢና ተስፋ ንቆርጽ፣ ንጉሂ፣ ነንጸርጽር፣ ስለምንታይ ከምዚ ኮይኑ፣ ስለምንታይ ኣብዚ ከምዚ ኮይነ ንብል። ከምቲ ህይወት ሓብትና ዝበለቶ ግን ድሕሪ ውድቀት ትንሳኤ ከም ዘለውን ክንኣምን ኣቦና ዳዊት ኣብ መዝሙር ዳዊት 119 ቁፅሪ 67 እንታይ ይብል? "ከይተዋረድኩ ተጋገኹ፣ ሕጂ ግና ቃልካ ይሕሉ ኣለኹ። ከይተዋረድኩ ተጋገኹ፣ ሕጂ ግና ቃልካ ይሕሉ ኣለኹ።" ሕራይ መምህር ሳራ። መምህር ሳራ ሚት ኢኽን ዘለኽን? ትሰምዓኒ እንተሊኽን መምህር ሳራ? እወ፣ ኣቦይ መርጌታ። ናይ ጸሎት ኣቦና ማቴዎስ 6:13፣ ሕጂ ኣብታ እንታይ ሽሙ እንታይ ይብል ኣሎ? ኦኬ። 6:13 ኣውፅኤያ ነይረ። ካብ ክፉእ ኣድህነና እምበር ናብ ፈተነ ይተእትወና ትብላ ክኸውን ዶ? ተጠቓልለን፣ ንኹለን ተጠቓልለን። እግዚኣብሔር ይመስገን። ካብ ክፉእ ኣድሕነና እምበር ኣብ ፈተነ ኣይተእትወና። ሓሳብ ክኸውን ይኽእል፣ ዘረባ ክኸውን ይኽእል፣ ተግባር ክኸውን ይኽእል። ካብ ክፉእ ዘበለ ኩሉ እንታይ ግበረና? ካብ ክፉእ ዘበለ ኩሉ ሓልወና። ገና ከሎ ኣጠንቅቐኒ፣ ኣብ ሓጢኣት ወዲቐ ከይሳቐ መገደይ ኣርንቦ ኣካይዳይ እለ። ስለዚ ኣብ መወዳእታ ብኸመይ ምስ ህይወትና ነተሓሕዞ፣ ብኸመይ ምስ ህይወትና ነተኣሳስሮ ኢና ንብል። እዚ ኸዓ ነፍሲ ወከፍና ብሕሊናና ንውሽጥና ንምልሶ መልሲ እዩ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሎሚ ኣብ መልእኽቲ ሃዋርያ ቅዱስ ጳውሎስ ናብ ዕብራውያን ምዕራፍ 4 ኢና። ምናልባት ድሒርኩም ዝኣተኹም እንተሊኹም፣ ኣብዚ ኣቦና ኣብርሃም ብእምነት ከም ዝጸደቐ፣ ግብሪ ዝተባህለ ግዝረት ምዃኑ፣ ኣቦና ኣብርሃም ናይቶም ከይተገዝሩ ብኸምኡ ዝጸድቁ ናይ እምነት ኣቦ ምዃኑ፣ ዘይተገዝሩ ሰባት ብእምነት ብጥምቀት ኢየሱስ ክርስቶስ ውሉድ ኣብርሃም፣ ውሉድ መንግስተ ሰማያት ክኾኑ ከም ዝኽእሉ፣ እቲ ውሉድ ኣብርሃም ዝተባህለ ኸዓ ብዙሓት ኣብ መንግስቲ ኣምላኽ ክመፁ እዮም፣ ምስ ኣብርሃምን ይስሐቅን ያዕቆብን ከዓ ኣብ ማኣዲ ክቕመጡ እዮም ኢሉ ጎይታ ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 8 ብንጹር ኣቐሚጥዎ ካብ ዘሎ ኣብዚ ርእስቲ እዚ ኢና ኣምሲና እሞ እቶም ዝነበርና እንታይ እንታይ ተማሂርና ካብ ዝሎም መዓንቲ ተማሃርክዎ ተረዳእኽዎ ንብሎ ወይ ኣብዚ ምዕራፍ እዚ ዘይተረዳእኒ ዝተሓላለኸ ነገር ኣሎ ይብል። ምክንያቱ ክንጅምር ከለና እቲ ተነጻጻሪ ዝኾነ ሓውና መምህር ተኽለ ማርያም ኣብ ምዕራፍ 4 ኣብርሃም ብእምነት ጸደቐ፣ እታ እምነት ከዓ ኣብ እግዚኣብሔር ኣመነ፣ እታ እምነት ከዓ ጽድቂ ተቆጽረትሉ ዝበሎ፣ ኣብ ያዕቆብ ግን ኣቦና ኣብርሃም ብግብሩ ጸደቐ፣ ግበር ዝተባህሎ ምስ ገበረ ንይስሐቅ ኣብ መስዋእቲ ብምስውኡ ብግብሩ ጸደቐ ንዝበሎ ዝተፈላለየ ዝመስል ብኸመይ ከም ዝወሃሃድ ቅድስቲ ቤተ ክርስቲያን ብኸመይ ከም ተወሃህዶ ኣቐዲሞም መምህር ተኽለ ማርያም ገሊጾምልና እዮም። ስለዚ ካብ ምዕራፍ 4 እዝን እዝን ሎም መዓንቲ ተረዲየ፣ እዝን እዝን ኣስተንቲነ ንብሎ እንተሎ ንዓና ጥራይ ዘይኮነ ንኻልኦት ሰማዕቲ ከዓ ይጠቅም። ዘይበረሃልና ነገር እንተሎ ከዓኒ እንታይ እዮም ዝበሉ፣ ከምዚኣ ድዮም ዝበሉ መሲልኒ ካብ ንብል ተመሊሽና ዘይበርሀ እንተለውን እዚ ኣይበርሀን ክንብል። ምክንያቱ ሕጂ ንዓና ጥራይ ዘይኮነ ኩሉ ግዜ ኣብቲ መራኸቢ ብዙሃን ስለ ዘሎ ኣብ ዝኾነ ሰዓታት ከፊትና ካልኦት ሰባት እውን ንበረኸት ክኸውን ምእንቲ እቲ ዝተረዳእናዮ ክንገልጽ፣ እቲ ዘይተረዳእናዮ ከዓ ክንሓትት እሞ በቲ ዝምለስ ሕቶ ከዓ ናይ ኩላህና መልሲ ክምለሰልና እግዚኣብሔር ቅዱስ ፍቓዱ ይኹን። ሕራይ ትርሓስ ሓብትና ኢድካ ሓፍ ኣቢል ክለኺ። ማማ ሳራ ቀዲመናኒ ነይረን መስለኒ። ሕራይ ናይ ዓንተበይ ከይትኸውን ኢለ እምበር። ሕራይ መምህር ሳራ ናይ ሕጂ ድያ ናይ ዓንተበይ? ኣዎ። ኦኬ። ናይ ሕጂ ግን ትርሃስ፣ go ahead፣ ናትክ ምናልባሽ እቲ እንታሽሙ ናተይ ሕቶን ክኸውን ይኽእል እሞ። No, no, it's okay። ድሓን ናተይ ሕቶ እንድያ። ናተይ እውን ሕቶ እያ። ድሓን ንስኺ ቀድምኒ። Thank you ግን። ኦኬ። እሺ፣ ኣቦይ መርጌታ፣ ኣነ እታ ዘላትኒ ህቶ እንታይ እያ? እወ፣ ኣቦና ብእምነት እዩ ጸዲቑ ኣቦና ኣብርሃም። ግን እምነት ብግብሪ ጥራይ ከም ዘይትጸድቕ ተማሂርና፣ ተረዲኡኒ ኣሎ። ግን እታ ምስ ኣመንና ናብ ፍረ እምነት ኢልኩም ኣንተወይ ክተረድኡ ከለኹም ግብሪ ክትከውን እያ ማለት ድዩ? ምስ ኣመንካ ብእምነት ምስ ጠንከርካ ናብ ፍረ እምነት ትኸይድ። ፍረ እምነት ማለትኩም ሲ ግብሪ፣ ናብ ጽቡቕ ግብሪ ምግባር ትኸይድ ማለት ድዩ? ጽብቕቲ ሕቶ፣ መምህር ሳራ። ኣብ ገላትያ ምዕራፍ 5 ቁጽሪ 22፣ ምናልባት መጽሓፍ ቅዱስ ዘውፅእ ከንብበልና ዝኽእል ተሊ ቅልጥፍ ኢሉ። ጸጋ መንፈስ ቅዱስ ኣይረአን እዩ። ጸጋ መንፈስ ቅዱስ ዘለዎ ሰብ ግን፣ ህይወት ግን ፍረ መንፈስ ቅዱስ ይፈሪ። ፍረ መንፈስ ቅዱስ ከዓ ዝረአ ዝጭበጥ እዩ ማለት እዩ። ስለዚ ካብቲ ዝዛረቦ፣ ካብቲ ዝሰርሖ፣ ካብቲ እትሪኦ ነገር፣ እዚ ፍረ መንፈስ ቅዱስ እዩ፣ እዚ ከዓ ፍረ ስጋ እዩ ተባሂሉ ፍረ መንፈስ ቅዱስን ካልእ ግብርን ኢሉ ክልቲኡ ኣቐሚጥዎ ኣሎ። እቲ ካልእ ብዙሕ እዩ። እታ ቁጽሪ 22 ግን ዘውፃኹሞ እንተለኹም ከተንብቡልና። ኣንብባ ዶ ኣነ ኣቦና? ሕራይ፣ ሕራይ ትምኒት ሓብቲ። እቲ ንኢየሱስ ክርስቶስ ብምእማን ዝርከብ ተስፋ ነቶም ዝኣምኑ ጥራይ ምእንቲ ክወሃብ ቅዱስ መጽሓፍ ኩሉ ዓለም ኣብ ትሕቲ ስልጣን ሓጢኣት ከም ዝኾነ ገለጸ። ይቕሬታ፣ ክንደይ ተንብብ ኣለኻ እልልታ ሓብትና? ገላትያ 5:22። 22፣ ሕራይ፣ ሕራይ። ያ። ንበይ ሚሊኒ እያ ግን ዘላ። ክደግማ? ኣብ ገላትያ ኣብ ካልእ ከይትህልው እስኪ መልሽ ክርእያ እታ ርእሲ ናይታ መጽሓፍ። 22፣ ኦኬ። ኦኬ። ሕራይ። ፍረ መንፈስ ቅዱስ ግና ፍቕሪ፣ ሓጎስ፣ ሰላም፣ ትዕግስቲ፣ ልግሲ፣ ሕያውነት፣ እሙን ምዃን፣ ለውሃት፣ ርእስኻ ምግታእን እዩ። እዚኦም እዮም እቶም ፍረ እምነት ዝበሃሉ ማለት እዩ። ሓደ ኣማኒ ግድን እዞም ፍረ እዚኦም ክፈሪ ኣለዎ ማለት እዩ። እዞም ፍረ እዚኦም እንድሕር ክፈሪ ዘይክኢሉ ከዓኒ ኣብ ልዕሊኡ ኣሎ ካልእ ፍረ ማለት እዩ። 21 ኣንብብያ ዕልልታ። ካብ 19 ጀሚርኪ። ካብ 19 ጀሚረ? ካብ 21። ኦኬ። ግብሪ ስጋ ግሁድ እዩ። ንሱ ኸዓ ምንዝርና፣ ርኽሰት፣ ዝርጋን፣ ኣምልኾ ጣኦት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዐ፣ ገዛ ርእስኻ ምፍታው፣ ምፍልላይ፣ መናፍቕነት፣ ቅንኣት፣ ስኽራን፣ ጓይላ፣ ከምዚ ዝኣመሰለ ካልእ እውን እዩ። ከምቲ ኣቐዲመ ዘጠንቀቕኩኹም፣ እቶም ነዚ ከምዚ ዝኣመሰለ ዝገብሩ ንመንግስቲ ኣምላኽ ከም ዘይወርስዎ እብለኩም ኣለኹ። እግዚኣብሔር ይመስገን። ዘመን ኣገልግሎት ይባርክ። ኣሜን። ስለዚ እቲ ህይወት እምነት ኣለዎ፣ እምነት ኣለዎ፣ ተጠሚቑ እዩ። ፍረ መንፈስ ቅዱስ እንድሕር፣ ጸጋ መንፈስ ቅዱስ እንድሕር ኣልዎ፣ ፍረ መንፈስ ቅዱስ ይፈሪ። እዞም ፍረ መንፈስ ቅዱስ ከዓ ምስ ኣምላኽን ምስ ህዝብን ምስ ዝኾነ ኣብ ዕለታዊ መነባብሮና ንነብሮም ናብራ ማለት እዩ። ኣብ ቤት ጸሎት፣ ኣብ ቤት እምነት ጥራይ ዘይኮነስ፣ ኣብ ነፍሲ ወከፍ ዕለታዊ መነባብሮና ምስ ዝኾነ ሰብ፣ ምስ ኣማኒ ይኹን፣ ምስ ዘይኣመንቲ፣ ምስ ሕያዎት ይኹን፣ ምስ ክፉኣት፣ ኣብ ዝኾነ ንነብሮም ፍረ እዮም ማለት እዩ። እዚኦም ፍረ መንፈስ ቅዱስ፣ ፍረ እምነት ንብሎም እዚኣቶም እዮም። ጸጋ መንፈስ ቅዱስ ኣይረአን እዩ። ጸጋ መንፈስ ቅዱስ ዘለዎ ህይወት ግን ፍረ መንፈስ ቅዱስ ይፈሪ። ፍረ መንፈስ ቅዱስ ክንፈሪ እንድሕር ዘይክኢልና ከዓ ግብሪ ስጋ እዩ፣ ግብሪ ስጋ እዩ ማለት። እቶም ብስጋ ዝነብሩ ንኣምላኽ ከስምርዎ ኣይክእሉን እዮም ኢሉ ኣሎ ማለት። ንኸምኡ ኢና ከዓ ቃል እግዚኣብሔር ንሰብ ደረጅኡ፣ ፍልጠቱ፣ ማዕርጉ፣ ሓላፍነቱ ብዘየገድስ ግብሪ ስጋ እንድሕር ክፈሪ ንሪኦ ኣሊና ፍረ መንፈስ ቅዱስ የብሉን። ንኣብነት ብቴክኖሎጂ ተሓጊዝና ሰባት ዝብልዎ መዓልታዊ ንሰምዖ ንሪኦን ኣለና ማለት። ምስ ቃል እግዚኣብሔር ምስ ረኣናዮ እቲ ሰብ ዝዛረቦ ዘሎ ግብሪ ስጋ ድዩ ወይ ፍረ መንፈስ ቅዱስ ንኸነለልዮ ኣይክንጽገምን ኢና ማለት። ዝኾነ ንኣብነት ሓደ ሰብ እንድሕር ይጻረፍ ኣሊ፣ ጸርፊ ናይ ፍረ መንፈስ ቅዱስ ከም ዘይኮነ፣ ቅዱሳን ከም ዘይጻረፉ ምስ ኣለለና፣ እዚ ፍረ እዚ ናይ ካልእ መንፈስ ምዃኑ ከነለልዮ ቀሊል እዩ ማለት። ተመሊሻ ክትከውን ተስፋ ገብር መምህር። ስማዕ ኣለኹ ድየ መምህር ሳራ? እዋ ኣቦይ መርጌታ ተመሊሱለይ ኣሎ። ማልና። ኣሜን ኣሜን። ሕራይ መን እዩ? ፍረወይና ሓብትና? መን እዩ? ትርሓስ? ትርሓስ፣ ይቕሬታ። እዋ ኣነ ኣቦይ መርጌታ፣ እኖ ሽግር የለን። ቃል ህይወት የስማዓልና፣ ተመሊሳትለይ ምዛ ናይ ማማ ሳራ። እግዚኣብሔር ይመስገን። እንታይ እዩ ዝብለና ቃል እግዚኣብሔር ሲ፣ ንሓጢኣት እንዳጸላእኹም ንሓጥኣን ኣፍቅርዎም ይብል ማለት እዩ። ምስቶም ዝጋገዩ ሰባት ዝኾነ ርክብ የብልናን። እቲ ዝግበር ጌጋ ግን ናይ እግዚኣብሔር ከም ዘይኮነ፣ ንኣብነት ኣብ ብዙሕ መራኸቢ ብዙሓን ሰሚዕናዮም ኢና። ደረጃ ዕብየቶም ይኹን ደረጃ ማዕርጎም ይኹን ብኣካዳሚያዊ ኣብቲ ላዕለ ደረጃ ዝበጽሑ፣ ብደረጃ ሊቀ ጳጳሳት ኮይኖም ሃገር ዝመርሑ፣ ካብ ኩስቶ ዝገዝኣና ሰይጣን ይግዝኣና ክብሉ ዓለም ሰሚዓቶም ማለት እዩ። ብዝኾነ ይኹን መለክዒ ሰይጣን ክገዝኣኒ ይሓይሽ ማለት ነቲ ክህደከ ሰይጣን ኢልና ብመሰረት ጸሎተ ሃይማኖት ንእውጆ ኣዋጅ ምስዓር ማለት እዩ። ስለዚ እቶም ኣቦ እግዚኣብሔር ምስትውዓል ናይ ንስሓ ግዜ ይሃቦም። እዚ ኣበሃህላ እዚ ግን ፍረ መንፈስ ቅዱስ ከም ዘይኮነ ብቓል እግዚኣብሔር መሰረት ሰይጣን ሓይሽ፣ ሰይጣን ክገዝኣኒ ፈቒደ ኣለኹ፣ ሰይጣን ክገዝኣኒ ይሓይሽ ምባል ብፍጹም ብፍጹም እቲ ዝዓበየ ናይ እምነት ክሕደት እዩ። ስለዚ ኸዓ እዩ ጎይታናን መድሓኒናን የሱስ ክርስቶስ ብፍሪኦም ከተለልይዎም ኢኹም ዝብለና። ስለዚ ፍሬና ክጽብቕ እንተኾይኑ ከዓኒ ብቓል እግዚኣብሔር ብጾም ብጸሎት ኢና ንህይወትና ክንመልኦ ዘለና ማለት እዩ። ቃለ ህይወት የስምዓልና። ሕራይ ካልኦት? ኣቦና ኣብርሃም፣ እቶም ደቂ ኣብርሃም ብግዝረት ዝኾኑ ውሉድ ኣብርሃም፣ እቶም ብስጋ ውሉድ ኣብርሃም ዝኾኑ ውሉድ ኣብርሃም፣ እቶም ብግዝረት ዝኾኑ ውሉድ ኣብርሃም፣ እቶም ብሓድሽ ኪዳን ብጸጋ ጥምቀት ብዘይ ግዝረት ናብቲ ኣብርሃም ቅድሚ ምግዛሩ ዝረኸቦ እምነት ዝበጽሑ ናይዞም ኩሎም ውህደት እዩ ሒዙ ዘሎ እዚ ምዕራፍ 4 ማለት እዩ። ሕራይ ካልኦት? ካልእ ርእይቶ፣ ተወሳኺ ሓሳባት? ኣቦይ መርጌታ። ሕራይ ኣቦይ መምህር። ነዛ ሕጂ ዝበልኩማ ናይ መጨረሻ ሲ ናይ ሃናንያ ኣብ ግብሪ ሃዋርያት ምዕራፍ 22 ደላስ ንዓኣ ትገልጽ ኮይኑ ይስምዓኒ እሞ። እወ፣ ጽቡቕ፣ ጽቡቕ፣ ግለጽዋ ቁሩብ መምህር። እወ፣ ሃናንያ ሲ በቶም ኣይሁድ ዝነበሩስ ዝተመስከረሉ ሰብኣይ እዩ ነይሩ። ሕጂ ካብ ፍቕዲ 12 ጀሚራስ ምዕራፍ 22 ሃናንያ ዝበሃል ከም ሕጊ ገይሩ ንእግዚኣብሔር ዝፈርህ ኣብኣ ዝነበሩ ኩላቶም ኣይሁድ ጽቡቕ ምስክር ዝምስክርሉ ሰብኣይ ነበረ። በቲ ሕጊ ዝካየድ ዝነበረ ግን ክድሕን ከም ዘይክእል እዩ ተነጊርዎ። ምክንያቱ ክድሕን እንተ ደኣ ኮይኑ ሲ ጽድቅኻ ኩሉ ተቐቢሉልካ ኣሎ፣ ኣብ ኣምላኽ በጺሑ ኣሎ እሞኒ ግድን ግን ክትጥመቕ ኣለካ። እግዚኣብሔር ይመስገን። እያ ትኸውን። እሲ እታ ግብሪ፣ እታ ዓንተወይ ዝገለጽኩማ እንድያ፣ እቲ ናይ ደረጃታት ዘለዎ ሲ፣ እቲ ናይ ደረጃ ጸሎት ተበጺሕሉ እዩ፣ ግን እቲ ናይ ግብሪ ከዓ ክገብር ከም ዘለዎ እዩ ዘርእየና። ኣብኣ ከለኹም እንተ ደኣ ገሊጽኩምና ግን ናይ ጥምቀትን ናይ ግዝረትን ዝያዳ ሲ ጥምቀት ሞት ምትንሳእ ምዃኑ፣ ንሕድገት ሓጢኣት ምዃኑ ከዓ። እታ ግዝረት ግን እልልታ እውን ጽቡቅ ጌራ ገሊጻታ እያ። ኣብታ ናይ ግዝረት ግን it's just a seal፣ ነቲ እምነትካ መግለጺ ጥራሕ እያ። ክትድሕን ከም ዘይትኽእል መድሓኒት ዋላ ይሁድ እኳ እቶም ኣይሁዳውያን በቲ እምነቶም ደቂ ኣብርሃም ኢና ኢሎም ተገዚርና ኢና ኢሎም ካልእ ቡስት እንተገበሩ ሲ ንሱ ከድሕኖም ከም ዘይክእል ኣብኣ ቁሩብተይ ቁሩብ ተገለጽኩማ ጽቡቅ እያ። እግዚኣብሔር ይመስገን። ኣብ ምዕራፍ 5 እውን ንቕድሜና ኣላ። እግዚኣብሔር ይመስገን። ኣብዚ ንመጾ ዘለና ንሕና እንተለና ኣምላኽ እንተፈቐዶ፣ ኣብ ምዕራፍ 5 ሲ እቲ ዝተኸፍለልና ደም ክብል ከሎሲ፣ ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዲ ሓጥኣን ሞይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ። እቲ ናይቲ እምነት ምልክት እዩ። ኣማኒ ከም ዝኾንካ ምልክት እዩ ማለት እዩ። እቲ ግዝረት መሰል ውልድነት ኣየውህብን እዩ። መጀመርያ ንድሕነት ውሕስነት የብሉን። ካልኣይ ከዓ ተገዚርካ ዝግዘር ዘሎ እንታይ እዩ? እቶም ሸውዓተ ከነኣናውያን ኣብ ምድሪ ተስፋ ዝገብርዎ ዝነበሩ ነውሪ ንኸይደግምዎ እዩ ማለት እዩ። ካብ ጣዖት ምምላኽ ገዲፍካ ጀሚርካ፣ ኣብቲ ብሉይ ኪዳን ኣብ ሕጊ ሙሴ ተጻሒፉ ዘሎ ምግላጹ ዘጸግም ነውርታት፣ ልምድታት ነይርዎም፣ ርኽሰታት ነይርዎም ማለት እዩ። ሕጂ እቶም ኣመንቲ ዝበሃሉ ወይ ግዙራት ኢና ዝበሃሉ ከዓ፣ ካብኦም ንላዕሊ ውድቀት ክወድቁ ከለዉ ኢና ንርኢ ማለት እዩ። ብቐንዱ ነቲ ግዝረት እንታይ ገበርዎን ኣይሓለውዎን ማለት እዩ። ኣብ ትንቢት ኢሳያስ ምዕራፍ 1 እንታይ እዩ ዝብል? ኣብ ምዕራፍ 1 ቁጽሪ 10፣ "ኣቱም ሓላቑ ሶዶም ቃል እግዚኣብሔር ስምዑ፣ ኣቱም ህዝቢ ጎሞራ ኸኣ ንሕጊ ኣምላኽ ጽን በሉ። ብዝሒ መስዋእታትኩም እንታይ ኢለዮ?" ይብል እግዚኣብሔር። "ብዝሓርር መስዋእቲ ደዓውል ብብዝሒ ስብሓት ጸጊበ ኣለኹ። ደም ዝራብዓትን ገናሽልን ዲቤናታትን ባህ ኣየብለንን እዩ። ኣብ ቅድመይ ክትረኣዩ ምስ እትመጹ መን ኮታ ኣጸደይ ክትረግጹ ምደለየኩም?" ሓላቑ ሶዶም ቃል እግዚኣብሔር ስምዑ፣ ህዝቢ ጎሞራ ዝብሉ ዘሎ፣ ህዝቢ ጎሞራ፣ ህዝቢ ሶዶም መስዋእትን ዕጣንን ነይርዎም ኣይኮኑን። እቶም ህዝቢ ኣምላኽ ግን እቲ ናይ ሶዶምን ናይ ጎሞራን ነውሪ ይደግምዎ ስለ ዝነበሩ፣ መንፈስ ቅዱስ ብኣፍ ነቢ ኢሳያስ ገይሩ እዩ ንኽምለሱ ንኽንስሑ ዝገንሖም ማለት እዩ። ስለዚ ግዝረት ናይቲ ዝተቐበልዎ እምነት፣ ናይቲ ኣብ ውሽጢ ዘሎ ግዝረት ናቱ ምልክት ኮይና ንምልክት ተዋሂባ ማለት እዩ። ኣብ ብሉይ ኪዳን እውን ከተድሕን ኣይትኽእልን እያ። ጸጋ ጥምቀት ግን ከምቲ መምህር ተኽሉ ዝበልዎ ካብ ኣብራኽ ስላሴ ንውለድ ማለት እዩ። ነቲ ጠፊኡ ዝነበረ ውሉድነት ካብ ኣብራኽ ስላሴ ንውለድ። ኣብ ናይ ጽባሕ ሰንበት ሰፊሕ ኣርእስቲ ዘለዎ እተን ኣባጊዕ ናይ ላባን በትሪ ናይ ያዕቆብን እቲ ማይን ዝነበሮ ምትሕሓዝ እንድሕር ርኢናዮ፣ እቲ ኣዝዩ ድንቂ ዝኾነ ተኣምራት እዩ ተሰሪሑ ማለት እዩ። እተን ኣባጊዕን እቲ በትርን ዝኾነ ምርኻብ ኣይነበረንን ማለት እዩ። ኣብቲ ማይ ግን እሰትያ ነይረን፣ እቲ በትሪ ኸዓ ኣብቲ ማይ ነይሩ ማለት እዩ። ስለዚ ከዓኒ ኣብ ብሉይ ሓድሽ ኪዳን፣ ኣብ ብሉይ ኪዳን ተሰዊራ ነበረት፣ ብሉይ ኪዳን ከዓ ብሓድሽ ኪዳን ተገልጸት። ኣብ ኦሪት ዘፍጥረት ድሕሪ ርኢናዮም ካብ ምዕራፍ 29 ጀሚሩ እዚ መልእኽትታት እዚ ዝህበና ማለት እዩ። ሕራይ ካልኦት ግዜ ከይወስደልኩም። ካብ መልእኽቲ ሮሜ ምዕራፍ 4 እንታይ ተማሂርና? እንታይ ተረዲእና? ዘይተረዳእና ነገር ከ እንታይ ኣሎ? ኣብኣ ኢና ዘለና ማለት እዩ። ሕራይ ቁሩብ ግዜ ኣለዋና፣ ነቲ ግዜና ንጠቐመሉ። ኣቢ ሙሉጌታ፣ ነታ ናይ ሆምወርክ ዝተዋሃበትኒ ደሞ ሼር ክገብራ፣ ባዕልኹም ትገልጽዋ? ሕራይ ደሓን መንፈስ ቅዱስ ይግለጸልኩም። ኖ፣ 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 ኣነ ኣይኮንኩን። ንዓይ ኣይኮነትን እዚኣ። እዚኣ እያ። እታ ናይ ዝሓለፈ ዝነበረ ማለት እዩ። ሕራይ ጽቡቕ። እዚአን ገሊጽኩመን ኢኹም ግን ምናልባት እግዚኣብሔር ይመስገን። ኦኬ። ናባኹም ኣቦ ሙሉጌታ። ደሓን፣ ጽቡቕ ኣሎ፣ ጽቡቕ ኣሎ መምህር። ግለጽዋ እሞ ኣለና ግዜ ደሓን። ኣቦ ሙሉጌታ፣ እታ ሆምወርክ እዚኣ እያ ነይራ ንዓይ። ፍቓድ፣ ደሓን፣ ግለጽዋ መምህር፣ ግለጽዋ ደሓን። ንኽብሪ ኣምላኽ እንዳ ኣሎ፣ ግለጽዋ ደሓን። ደሓን ኣቦ ሙሉጌታ፣ ንዓኹም ደሓን። ፍቓድ እንዲ፣ ፍቓድ፣ ፍቓድ፣ ግዲ የለን፣ ግዲ የለን። ኩሉ ንኽብሪ ኣምላኽ እዩ። እሞ ተጻሒፉ ኣሎ እኒሀለኩም። እታ ሕጊ ልቦና ትብል ኣበይ ከም ንረኽባ ኣላ? ሕጊ ሙሴ፣ ሕጊ ስራሕ፣ ሕጊ እምነት፣ ሕጊ ሓጢኣት፣ ሕጊ መንፈስ ቅዱስ። እታ ቀንዲ ግን እታ ሕጊ መንፈስ ቅዱስ ትብል እያ ማለት እዩ። ኩሉ ኣየድልን እዩ ማለት ኣይኮነን፣ ወይ ከዓ ኣበይ ክንሪኦ ንኽእል፣ ብኸመይ ከዓ ክንምራሕ ንኽእል ማለት እዩ። ግን ኣብቲ ጽሑፍ እኒሀለኩም። ዝያዳ ንኣቦ ሙሉጌታ ኢለ እየ ኣቐሚጠያ ነይረ። ኣብታ ሕጊ ናይ ስራሕ ትብል፣ ሕጊ ልቦና ኣብ ልብና ከም ተጻሕፈ ብኣምላኽ፣ ሕጊ ሙሴ ኣብ እቲ ጽላት ሙሴ ከም ተዋሃበ፣ እታ ሕጊ ስራሕ ከዓኒ ሰብኣዊ ድኽመትን ሓጢኣትን ይገልጽ ትብል። እታ እምነት፣ which is very important፣ እታ እምነት፣ ሕጊ እምነት ግና ኣብ ምትሕብባር እቲ ምስ ኣምላኽ ዘሎና ተኣማመንነት ማለት እዩ። ኣቦና ኣብርሃም እምነት ስለ ዝነበሮ ድሒኑ፣ እምነት ስለ ዝነበሮ ክገብር ክኢሉ ማለት እዩ። እቲ ክገብሮ ዝኽእልሲ በቲ እምነት ገይርዎ፣ ንዑ ከዓ ንድሕነት ኮይኑ ተቖጺሩሉ ማለት እዩ። እታ ሕጊ ሓጢኣት ከዓ ሓይሊ ሓጢኣት ስምዒት፣ ስምዒት ምስ ዘለወካ፣ ስምዒት፣ ስጋዊ ስምዒት ማለት እዩ፣ ኣብ መዋቲ ደቂ ሰብ ይርከብ ማለት እዩ። ናብ ሞት የብጽሓና በቲ ሓጢኣት ንገብሮ ንሕና። እተን መንፈስ ከዓኒ ሕጊ ክርስቶስ ይበሃላ፣ ኣብ ገላትያ 6:2 ኣለዋ። ሕጊ ሓርነት ከዓ ትበሃል ኣብ ያዕቆብ ምዕራፍ 1 ፍቕዲ 25፣ ከምኡውን ኣብ ያዕቆብ ምዕራፍ 2:12 ኣለዋ። ግን I know ኣቦ ሙሉጌታ ዝያዳ ኣስፋሕ ኣቢሎም ክገልጹልና እዮም ደሓን። እግዚኣብሔር ይመስገን። ዘመን ኣገልግለትኩም ይባርኽ፣ መምህር ተኽለማርያም ሓውና። ርግጸኛ እየ ብዙሕ ግዜ ኣጥፊእኹምሉ ንባዕሉ ኣብ ቴዎሎጂ ክትመሃሩ 6 ዓመት ቀሊል ነገር ኣይኮነን፣ ብግዜ ይኹን ብገንዘብ። ግን እግዚኣብሔር ይመስገን፣ ኣብቲ ንዘለኣለማዊ ንርስቲ ግዜናን ጉልበትናን ንብረትናን ምቕማጥ ሓደ ዓቢ በረኸት እዩ እሞ እግዚኣብሔር ዘበን ኣገልግለትኩም ይባርኽ። ሽዱሽተ ዓንዲ ወይ ሽዱሽተ ካልሞን እዩ ዝረኣየና ዘሎ፣ ግን ሸሞንተ እየን ማለት እዩ። ሕገ ልቦና፣ ሕጊ ሙሴ፣ ሕጊ ስራሕ፣ ሕጊ እምነት፣ ሕጊ ሓጢኣት፣ ሕጊ መንፈስ፣ ሕጊ ክርስቶስ፣ ሕጊ ሓርነት እዩ። እዞም ሕግታት እዚኣቶም ብቐጥታ ኹን ብተዘዋወሪ ኣብ መዓልታዊ ህይወትና ብፍላጥ ኹን ብዘይፍላጥ ንገብሮም ንነብረሎም እዮም ማለት እዩ። ግን ከነለልዮም፣ እዜና እዩ ሕጊ ሓርነት ዝበሃል። ሕጊ ሓጢኣት ማለት እንታይ ማለት እዩ? ነቲ ሕጊ ሓጢኣት ከ ብኸመይ ኢና ክንሰግሮ ንኽእል? ኣነ ኢሉ ኣብታ ሕጊ ሓጢኣት፣ ኣነ ነቲ ዝደልዮ ዘይኮነስ ነቲ ዘይደልዮ እየ ዝገብሮ ዘለኹ። ኣነ ጽድቂ ክገብር እንዳደለኹስ ሓጢኣት እገብር ኣለኹ። እዚ ኸኣ ሕጊ ኮይኑ ረኸብክዎ። እዋይ ኣነ ምግዱር ሰብ፣ ካብዚ ሓጢኣት ዝስ መን የውፃኒ እንዳበለ እዩ እቲ ዝነበሮ ዝገልጽ ማለት እዩ። ስለዚ እቶም ሕጊ ክብል ከሎ ነየናይ ሕጊ እዩ ዝምልከት? ወይ ስራሕ ክብል ከሎ ነየናይ ስራሕ እዩ ዝምልከት? እሞ እግዚኣብሔር መስገን፣ ሕጊ ልቦና፣ እንስሳታት ሕጂ ብሕጊ ልቦና እዮም ዝነብሩ ዘለዉ ማለት እዩ። ሰብ ግን ነቲ ውድቀት ምስ ወደቐ፣ እቲ ናይ ምርሳዕ ረሲእነት ምስ ኣጥፍአ ብሕጊ ጽሑፍ መፅዩ ማለት እዩ። ስለዚ ድሕሪ ሓዲስ ኪዳን ከዓ ናብቲ ሕጊ ልቦና ናብኡ መሊስና። ስለዚ ከዓ እዩ እንታ ዘይብሉ ሕሊና ክህልወኒ ይፅዕር ኣለኹ ዝብል ሃዋርያ ቅዱስ ጳውሎስ። እንታ ዘይብሉ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ይፅዕር ኣለኹ ዝብል። እሞ እዘን ሕግታት ደጊምና ክንሪአን ብዝተኻእለ መጠን ከዓ ክብሪ ንዝኽሪ ስሙ ይኹን፣ ሓሊፍና እንድዩ ከይንብል ምእንቲ ተመሊሽና ኣብ ዝጠዓመና ግዜ ናይ ዕለት ክንድዚ ኢልና ክንሪኦ ንኽእል ኢና። እቶም ብቐረባ ክንግንጽሎ ዘይንኽእል ከዓ ንደቅና ድዩ ንኣሕዋትና ሓግዙና ኢልና ብቐረባ ክንሪኦ፣ ነቲ ጥቕስታት ደጋጊምና ኣንቢብና እውን እንታይ እንታይ ይፍልል እዩ፣ ኣብ መንጎ ሕጊ ልቦናን ሕጊ ሙሴን እንታይ እንታይ ምትሓሓዝ ዘለዎ፣ ሕጊ ስራሕ ከ ምስ ሕጊ ሙሴ ወይ ምስ ሕጊ ልቦና እንታይ ስራሕ እዩ ዘለዎ፣ ሕጊ እምነት ከ ኣየናይ እምነት እዩ፣ ደጋጊምና ክንሪኦ ብጣዕሚ ጽቡቕ እዩ። ደጊመ መምህር ዘመን ኣገልግለትኩም ይባርኽ። ኣብዚ መምህር፣ ሓንሳብ መምህር፣ ሓንሳብ ኣይተልዕልዋ። ይቕሬታ መምህር። ሶሪ ኣቦይ ሙሉጌታ፣ ይቕሬታ። ዝኾነ ሰብ ኣንቢቡ ክሓትት፣ ካብኡ እውን ክሓትት ዕድል ኣለዎ ኢለ እየ። ተኣሽሚ ይቕሬታ። ቃለ ህይወት የስማዓልና። ኣሜን፣ ኣሜን። ንኹላህና ብንጹር ይረኣየና ክህሉ ተስፋ ገብር። ደጋጊምና ምስ ኣንበብናዮ ኸዓ እቲ ፍልልይ ዘሎ ሕጊ ክርስቶስ እንታይ እዩ? ሕጊ ሓርነት ከ እንታይ እዩ? ደጋጊምና ተን እንዳነጻጸርና እንድሕር ርኢናየን ናይ ብሓቂ፣ ናይ መንፈስ ቅዱስ ርድኢት፣ ናይ መንፈስ ቅዱስ ኣፍልጦ ክህልወና እዩ። ነቲ ዝፈለጥናዮ ንኽንነብረሉ ኸዓ ኣምላኽ ጸጋ ክህበና እዩ ማለት እዩ። ሕራይ ኣብዚ፣ ንሪኦ ዘለና መምህር ተኽለማርያም ሼር ገይሮምልና ዘለዉ ዝኾነ ተወሳኺ ሓሳባት ወይ ሕቶ ወይ ርእይቶ እንተሊና እውን ዕድል ክንህብ ኢና። ኣነ ርእይቶ ድየ ቀላስ ይመስለኒ። ሕራይ ዕልልታ ሓፍትና። ስለዚ ነታ ሕጊ እምነት እንተ ደኣ ክንክተል ወይም ክንስዕብ ተፈቲንና ሲ፣ ኣብኡ እንከለና እውን ነቲ ሕጊ ልቦና ወይ ከበቲ ናቹራሊ ብእግዚኣብሔር ኣብ ልቦና ዝተነብረ ሕጊ ንስዕብ ኣለና። ንሕጊ ሙሴን ክንስዕቦ እውን ብጸጋ ክርስቶስ ሲ ነቲ ሕጊ ሙሴ እውን ክንክተሎ ኢና ማለት እዩ። ከምቲ ግብሪ መንፈስ ቅዱስ ኢልና ዝገለጽናየን ዓንተ ወይ። ብርግጽ፣ ስለዚ ብርግጽ። እቲ ሕጊ እምነት ንኩሉ ተጠቓልሎ ኣላ ዶ ንብል? እቲ ሕጊ እምነት ተሊና ግብሪ መንፈስ ቅዱስ ክንፈሪ ኢና። ኩሉ እቲ ሕጊ ከኣ ኣሎ ባና። ነቲ ሓጢኣት ክናስዕሮስ ንኽእል ኢና መስለኒ። ብርግጽ፣ ብርግጽ። እግዚኣብሔር መስገን። ሕጊ እምነት፣ እንተ ደኣ ኣልዩ፣ ንኣብነት በቲ ሕጊ እምነት ዝነብር ሰብ፣ በቲ ሕጊ እምነት ትነብር ሰብ ኣብ ስራሓ ምስ ከደት፣ ልክዕ ነቲ ንሰርሖ ስራሕ ከዓ በቲ ሕጊ እምነትና ክርስቶስ እንታይ ኢሉ? ንሰብ ዘይኮነስ ንኣምላኽ ከም ትግዝኡ ጌርኩም ስርሑ ኢሉ። ኣብቲ ሕጊ እምነት እንተ ደኣ ኣሊና ኣብቲ ስራሕና እሙናት ክንከውን ኢና፣ ኣብቲ ስራሕና ጥንቁቓት ክንከውን ኢና፣ ኣብቲ ስራሕና ዝኾነ ነውሪ ኣይክንገብርን ኢና፣ ኣብቲ ስራሕና ጸገም እንተጋጠመና ግን ኣይክንቅየምን ኢና፣ ብትዕግስቲ ክንሰግሮ ኢና። ስለዚ ኸዓ እዩ ንስኻትኩም ብርሃን ዓለም ኢኹም፣ ንስኻትኩም ጨው ምድሪ ኢኹም ዝብል ማለት እዩ። ዋላ እንተተበደልና እውን ንጸላእትኹም ኣፍቅሩ ዝብል ሕጊ ስለ ዘሎ በዚ ሕጊ እምነት ጌርና ነቶም ዝበደሉና ምስ ሕለፍናሎም እውን ኣብ ቅድሚኦም እውን እግዚኣብሔር ሞገስ ክህበና እዩ ማለት እዩ። እቲ፣ ሙሴ ኣብ ግብፂ፣ ዳንኤልን እቶም ሰለስተ ብጾቱን ኣብ ፋርስን ባቢሎን ዝነብርዎ ዝነበሩ እኮ በዚ ሕጊ እምነት እዮም። ብሕጊ እምነት ኮይኖም ነቲ ሕጊ ከየፍረሱ፣ ነቲ ሕጊ እምነት ከየፍረሱ፣ ነቲ ኣብ ትሕቲ እግዚኣብሔር ዘግዝኦም ነቶም ባቢሎናውያን ከዓ ብሓቂ እናተገዝኡ፣ ብቕንዕና እናሰርሑ፣ እቶም ገዛእቲ ካብቲ እምነት ከውፅዎም፣ ኣብ ኣምላኽ ከይትሰግዱ፣ ኣብ ጣዖት ኢኹም ክትሰግዱ ክብልዎም ከለዉ ከዓ፣ እኖ፣ እዚ እሞ ሕጊ እምነትና ኣየፍቅደልናን እዩ። ንሕና ንጣዖት ከነምልኽ ኣይተፈጠርናን። በቲ ኣምላኽ ኣብ ትሕቲኹም ዘግዝኣና ኩሉ ክንግዝኣኩም ኢና። ብዛዕባ እምነት ግን ኣብ ጣዖት ኣይንሰግድን፣ ኣምላኽና ኣይንኽሕድን። ሕጂ እቲ ሕጊ እምነት፣ ነብስኻ ከይትብድል፣ ንኣምላኽ ከይትብድል፣ ንኻልኦት ንኸይጠፍኡ ንኽትመልስ፣ ዓንዲ ማእኸል ስለ ዝኾነ ናይ ብሓቂ፣ ጽቡቕ ኣስተንትኖ እዩ ክስተንቲንኪ ዕልልታ ሓፍትና። ሕራይ ካልኦት? ኣነ ህይወት የቦና ምስዛ ናይ እልልታሲ ከስተንትና ከለኹ ኣብዛ ናይ ኤፌሶን እውን ብደንቢ ገይሩ ምስኣ ትኸይድ ክስታይ ገይረ ተቢለ ኣለኹ። ኣብ ኤፌሶን፣ 1 ተምጻሞኒ ቁፅሪ 1 ስጋዕ ኣብ 13። ምዕራፍ 1 ድያ ህይወት ሓፍትና? እወ፣ ምዕራፍ 1 ምስቲ፣ መምህር ዘብሎ ገለጸልናን እዚኣ እልልታ ክስታይ ዝገበረታሲ ብጣዕሚ ምስኣ ክስታይ ገይረ እያ ከስተንትና ጸኒሐ። ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። እቲ እምነትሲ ብደንቢ ብኡ ተቢልካሲ፣ እታ እምነት እያ ሞር ኣብዚኣ ሕጂ ክትገልፃ ዝፀንሐት እልቲ ሓፍትና፣ በዚኣ ከዓ ክስታይ ገይረ እያ እታ ብደንቢ ገይሩሲ እንተኣሽሙ ክንሕተም ከም ዘለና ብእምነት። እግዚኣብሔር ይመስገን፣ እግዚኣብሔር ይመስገን ብጣዕሚ። ሕራይ ካልኦት? ሕራይ ካልኦት? ስለ ቃላቱ እግዚኣብሔር ዝተመስገነ ይኹን። ዝኾነ ኣብዚ ምዕራፍ እዚ፣ እዚ ተረዲኤ ንብሎ እንተልዩ ወይ እዚ ኣይበረሃለይ እንብሎ እንተልዩ ቁሩብ ደቃይቕ ኣለዋና። ድሕር ሕቶ ወይ ርእይቶ ዘየልዩ ግን ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምህረት ብኽብሪ ይዕድም። ሕጂ ከተልዕልዎ ትኽእል ኢኹም ኣበይ መምህር። መምህር ሳራ ኢደን ሓፍ ኣቢለን ኣለዋ። መምህር ሳራ ናይ ሕጂ ድዩ ናይ ዓንተቦይ? መምህር? ናይ ሕጂ እያ ነይራ፣ ግን ደሓን ኣቦና። ቀጽላ፣ ቀጽላ፣ ቀጽላ ደሓን፣ ቀጽላ ደሓን ኣለዋና ደቃይቕ፣ ስቕ ስለ ዝበልኩም እየ እምበር፣ ቀጽላ ደሓን። ኣነስ ኣንቶይ ብናይ እምነት እንታሽሙ ክተብሉ ከለኹም ሕጂ ኣብ ቁሩብ ደቃይቕ ኣቐዲምኩም ብዛዕባ እምነት ክተብርሁ ከለኹም፣ እቲ ቅድሚ ሕጂ ኣብ ፍኖተ ህይወት ይቕሬታ ንሰባት ክንገብር ከም ዘለና ብዝበለጸ ዝተረዳእክዎ እዩ። ሕጂ ኣብ ፍኖተ ህይወት ቅድሚ ሕጂ ክንመሃር ከለና ምናልባሽ ንካልኦት ክጠቅም ይኽእል እዩ እየ ዝዛረቦ ዘለኹ። ኣብ ግዜ ነቶም ዝብድሉና ዘለዉ ሰባት ሲ ንሕና ድማ ብእምነትና ኣበይ በፂሕና ዘለና፣ ከምቲ ክንገብሮ ዝግብኣና ድማ ጠንኪርና ምእንቲ ክንገብር ዝቐርቡልና ፈተና እዮም። እንዲያውም ኣነ ብወገነይ ዘጋጠመኒ ሞር ነታ ሰብ እቲኣ ይቕሬታ ክገብረላ ሞር እምበር የረድኣኒ። ምክንያቱም ንሳስ ነቲ ኣነ ዝረኽቦ ዘለኹ ፈተና ሕማቕ መንፈስ ይጥቀመላ ኣሎ። ኣነ ግን እቲ ስለ ዝተምሃርክዎ፣ ስለ ዝተረድኣኒ በረኸት ዝረኽበሉ ኮይኑ ክዕገስ ከም ዘለኒ እሞ ብስርሐይ ንኣኣሲ ብፍቕሪ ክሕዛ ከም ዘለኒ እና ብኣሉ ዝተምሃርናዮ ቅድሚ ሕጂስ ጠቒሙኒ ከም ዘሎ ክነግር ኢለ እየ። ስለዚ ሞርስ ህዝንን ንኣኣ ይጽልየላን። ምክንያቱም ንሳ ተጎዲያ እምበር ኣነ እሞ እግዚኣብሔር እና ኣቐዲመ ስለ ዝተምሃርኩ እምበር ተዘይመሃር ነይረ ምናልባሽ ነቲ ነገር ኣጸቢቐ እውን ኣይምሃዝክዎን፣ ቁኑዕ መገዲ ኣይምሃዝክዎን ነይረ ኸውን። እግዚኣብሔር ብጣዕሚ ብጣዕሚ ጽቡቕ ጽቡቕ ምስክርነት እዩ። ሓንቲ ሓሳብ ዘኪረሲ፣ ባህሪ ሓያል ስለ ዝኾነ ኣብ ሓደ ገዳምሲ ሓደ ጎረቤቶም ዝኾነ ካብቲ ንብረቶም እናለዓዓለ ብዙሕ ግዜ የሸግሮም ነይሩ ማለት እዩ። እቶም ኣቦ ግን እቲ ዝለዓል ዘሎ ገንዘብ ንብረት ዘይኮነ ዘሕሞም ነይሩ፣ ስታ ትጠፍእ ነብሲ ተሕሞም ስለ ዝነበረት ነቲ ሓው ወይ ኣቦ ኩሉ ግዜ ይጽልዩሉ ነይሮም ማለት እዩ። ኣምላኽ ርድኣዮ፣ ኣብ ገዚኡ ዘሎ ንብረት ኣይወሓዶን፣ ግን ካልእ መንፈስ እዩ ከምኡ ዝገብሮ ዘሎ እሞ ርድኣዮ ኢሎም። ሕጂ እቶም ንብረቶም ዝውሰዶም ዝነበረ ሓሚሞም ክዓርፉ ደልዮም ኩሎም ማሕበር ክርእይዎም ምስ መጹሲ ምሕረት የውርደልኩም፣ ምሕረት የውርደልኩም እናበሉ፣ ደሓርቲ ኩሉ ግዜ ገንዘቦም ተጣቢቡ ገንዘቦም ዘለዓል ዝነበረ ምስ መጸ ኸዓ ኢዱ ስዕም ኣቢሎምሲ ብምኽንያት ዘነእዳው እዚአን እየ መንግስቲ ኣምላኽ ክኣቱ ተቐሪበ ዘለኹ ኢሎም ዓሪፎም ማለት እዩ። ስለዚ እዛ ቃል እዚኣ ግን ነቲ ንብረት ዘለዓል ዝነበረ ግን እዋ ኣነ ደኣኒ ዘይፈልጡ ኣይፈልጥዎን እዮም፣ ኣይ በበይ ከስተውዕሉ ኢለ እምበር እምበኣር እንዳፈለጡ እዮም ዝጸሩኒ ነይሮም ኢሎም። እቶም ሓደ ኣቦ ኸዓ ተነሲሖም ብግቡእ ናብ ብቕዓት በጺሖም ይብል። ሓንቲ ቃል እዮም ግን ተዛሪቦሞም። ሰላም ኩሎም ሰላም ክብሎም ከለዉ ኢዶም ሕዝ ኣቢሎም ነተ ኢዶም ስዕም ኣቢሎም ብምኽንያት እዘን ኣእዳው እዚአን እየ መንግስቲ ኣምላኽ ክኣቱ ተዳልየ ዘለኹ፣ በቲ ብኡ ዝመጸ ፈተና ስለ ዝተዓገስኩ ይብል እሞ ናይ ብሓቂ እግዚኣብሔር ረዲኡናስ ንባዕላህና ንበረኸት ኮይንና እውን ንኻልኦት ንበረኸት ክንከውን ንኽእል ኢና። ከም ፍቓድ እግዚኣብሔር ኣብ ትሕቲ እግዚኣብሔር ትሕት ኢልና ማለት እዩ። ጽቡቕ ምስክርነት እዩ። መምህር ሳራ ቃለ ህይወት የስምዓልና። ኣሜን። ሕራይ ኣቦና መልኣከ ሰላም። ሕራይ መርጌታ፣ ይቐኒየለይ። ኣቦና ኣበይ መርጌታ፣ እምሓውና መምህር፣ ከምኡ እውን ረዘነት፣ እልልታ ዝዘመርካ፣ ሳሙኤል፣ እቶም ኩልኹም እውን ነቲ መዝሙር ይኹን ነዚ ክንመሃሮ ዘምሰና ምዕራፍ 4 ሮሜ ሓሳብኩም ክትገልጹ፣ ርድኢትኩም ክትገልጹ ዘምሰኹም ኩልኹም ዘመን ኣገልግሎትኩም ይባርኽ። ንኹልና ድማ እቲ ንገብሮ ኣምላኽና ንጽድቂ ይቑጸረልና። ኣብቲያ ማቴዎስ 24 ቁጽሪ 13 ኩሉ በዚ ዘሎ ሽግር ኣብ ዓለምና፣ ውግእን ወረ ውግእን ጥሜትን ፈራን ምንቅጥቃጥ ምድርን ኩሉ ምስ ተዛረበ፣ እቲ ክሳዕ መወዳእታ ዝዕገስ ንሱ ክድሕን እዩ ይብል እሞ፣ ነታ ናይ ሓፍትና መምህር ሳራ እየ ከስምረላ ደልየ። እቲ ክሳዕ መወዳእታ ዝዕገስ ንሱ ክድሕን እዩ እሞ፣ ከምቲ ንኹሉ ክንጸውር፣ ንኹሉ ድማ ዓቕሊ ክንገብር እግዚኣብሔር ትዕግስቲ ክህበና። እዚ ዘመን ክብድ በለ ዘመን እዩ። መልሓስካ ተሓዝካ መልሓሶም ሂቦም ዘዛርቡኻ ዘመን ኢና ዘለና እሞ፣ እግዚኣብሔር ዓቕሊ ክህበና፣ ትዕግስቲ ክህበና፣ መወዳእታና ክጽብቕ እሱ ይሓግዘና። ኣብዛ ምዕራፍ 4 ክንመሃራ ዘምሰና ቁጽሪ 19ን ቁጽሪ 20ን፣ ኣስታት ወዲ 100 ዓመት ክነሱ፣ ምማት ስጋኡን ምማት ማህፀን ሳራን እናረኣየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነታ ተስፋ ኣምላኽ ብዘይምእማኑ ኣይተዋላወለን። ክብሪ ንኣምላኽ ይኹን። ናይ ኣቦና ኣብርሃም ንድሕሪት ተመሊስና ኣብ ኦሪት ዘፍጥረት ምዕራፍ 12 ቁጽሪ 1ን ቁጽሪ 2ን ክንሪኦ ከለና፣ እግዚኣብሔር ድማ ንኣብራም በሎ፣ ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ፣ ንዓብዪ ህዝቢ ክገብረካን ክባርኸካን ከኣ እየ፣ ንስምካ እውን ከዕብዮ እየ፣ ንበረኸት ድማ ክትከውን ኢኻ። እቲ ትእዛዝ ቀሊል ትእዛዝ ኣይኮነን። ካብ ምድርኻ፣ ካብ ኣዝማድካ፣ ካብ እንዳቦኻ ውጻእ፣ ናብታ ኣነ ዘርእየካ ምድሪ ኣቢልካ ውጻእ። ምድሩ ክገድፍ፣ ኣዝማዱ ክገድፍ፣ እንዳቦኡ ድማ ክገድፍ። ናብታ ኣነ ዘርእየካ ውጻእ። ኣብኡ ድማ እንታይ ክገብረካ እየ? ንዓብዪ ህዝቢ ክገብረካን ክባርኸካን እየ፣ ንስምካ ከዕብዮ እየ፣ ንበረኸት ድማ ክትከውን ኢኻ። ዓቢ ህዝቢ ክትከውን፣ ንበረኸት ክትከውን፣ ስምካ ክበዝሕ ክፈሪ እንተ ደኣ ኮይኑ፣ እንታይ ክህልወካ ኣለዎ? ውሉድ ክህልወካ ኣለዎ። ኣብዚ እዋን እዚ ኣቦና ኣብርሃም ወዲ 75 ዓመት ከሎ እዩ ተስፋ ገይሩ ናብ ዘይፈልጦ ቦታ፣ ናብ ዘይፈልጦም ሰባት፣ ናብ ዘይፈልጦ ዓዲ እግዚኣብሄር ኣዚዝኒ፣ ምድርኻ ግደፍ፣ ኣዝማድካ ግደፍ፣ እንዳቦኻ ድማ ግደፍ፣ ናብታ ኣነ ዘሪአካ ውፃእ ኢልኒ እዩ ኢሉ፣ ነቲ ንዓቢ ህዝቢ ክገብሮን ክባርኾን ንስሙ እውን ከዕብዮን ንበረኸት ከም ዝገብሮን ኣምላኽ ኣሚኑ እዩ ወፂኡ። መጀመርያ ነዚ ብእምነት እዩ ተቐቢልዎ ኣቦና ኣብርሃም፣ ምድሩን ስድራ ቤቱን እንዳቦኡን ሓዲጉ ዝወፀ፣ ናብቲ እግዚኣብሄር ዘርኣዮ ድማ ዝኸደ። ኣብዛ ዘንበብናያ ሮሜ ድማ ኣስታት ንሱ ወዲ 100 ዓመት ክነሱ፣ በዓልቲ ቤቱ ኣዴና ሳራ ድማ ጓል 90 ዓመት፣ ምማት ስግኡን እሳ እውን ማህፀን ሳራ ምማቱ እናረኣየ ከሎ ንምእማን ኣይደኸመን። ምክንያቱ ድኽምቲ እምነት እንተ ደኣ ኮይና ኣብ ኩሉ ኣይተብፅሐካን እያ። ተጀምረካ እምበር ኣይተፈፅመካን እያ። ተጀምረካ እምበር ኣብቲ ዝድለ ዓወት ድማ ኣይተብፅሐካን እያ። እዚ ኩሉ እርግንኡ፣ ምማት ስጋኡ፣ ምማት ማህፀን በዓልቲ ቤቱ ሳራ እናረኣየ ግና ንምእማን ኣይደኸመን። ሎሚ ኣብ ዓለምና ፀገም ኮይኑ ዘሎ ብእምነት ድኹማት ምዃን እዩ። ኢፍ እንድሕር ተዘይኮነኸ ኢልና ብእምነት ንደክም፣ ጥርጥር ድማ ንሐድር። ኣብታ ቁፅሪ 20 ድማ ግናኸ ንኣምላኽ ክብሪ እናሃበ ንምእማን በርትዐ። ኣብቲኣ ንምእማን ኣይደኸመን ኢሉ። ኣብዚ ድማ ንኣምላኽ ክብሪ፣ ንኣምላኽ ልዕልና እናሃበ ንምእማን መሊሹ እንታይ ገበረ? በርትዐ። ነታ ተስፋ ኣምላኽ ብዘይምእማኑ ኣይተዋላወለን። ኩሉ ግዜ ኣቦና እንታይ እዮም ዝብሉና? እምኩሉ ይኣቺ ቀቢፀ ተስፋ ይብሉ። ካብ ኩሉ ዝኸፍአ ሓጢኣት ወይ ድማ ካብ ኩሉ ዝኸፍአ ነገር ተስፋ ምቁራፅ እዩ። ተስፋ እንድሕር ኣልይካ ተወደቅካ ከም ትትስእ፣ ተደኸምካ ከም ትሕየል፣ ተተጋገኻ ድማ ተኣሪምካ ናብ ኣምላኽ እንተቐሪብካ ኣምላኽ ድማ ከም ዝቕበለካ ተስፋ ኣምላኽ ብዘይ ምእማኑ ኣይተዋላወለን። ነታ ካብ ዓዱ መጀመርያ ዘውፅኣቶ 25 ዓመት እውን በታ እግዚኣብሄር ዘስምዖ፣ በታ ንዓብዪ ህዝቢ ክገብረካ፣ ከዕብየካ፣ ንበረኸት ድማ ክገብረካ እየ ዝበሎ ኣምላኽ፣ ነታ ተስፋ እቲኣ ሕጁ ከይተዋላወለ፣ ብእምነት እናበርትዐ፣ ብእምነት ከይደኸመ፣ ከይተጠራጠረ ድማ ነቲ እርግንኡ፣ ሽምግልንኡ ከም ጉብዝና ወሲዱ ነቲ ምማት ሳራ ማህፀን እውን እግዚኣብሄር ከም ዝቕይሮ ፈሊጡ ንምእማን በርትዐ። ነታ ተስፋ ኣምላኽ ድማ ብዘይምእማኑ ኣይተዋላወለን። ውልውል ድማ እቲ ዝኸፍአ ውድቀት ወይ ድማ ዝኸፍአ ሓጢኣት እዩ። ተባዕ ኣይመተ፣ ፈራሕ ኣይመተ፣ መንጎ መንጎ መተ ከም ዝበሃል፣ ምውልዋል ብጣዕሚ እቲ ዝኸፍአ እዩ። መትከል የለን ማለት እዩ። ተዋላዋሊ እንድሕር ኮንካ ራእይ እውን የብልካን ማለት እዩ። መጻኢኻ እውን ብሩህ ኣይኮነን፣ ጸልማት እዩ ማለት እዩ። እሞ ክንዋላወል ድማ ከም ዘይብልና፣ ኣብ ኣምላኽ ዘሎና ተስፋ ሙሉእ ክኸውን። ምኽንያቱ እግዚኣብሔር ኣምላኽና ሰብ ተወዲኡ እዩ፣ ኣኺሉ እዩ፣ ተዓጽዩ እዩ ምስ በለ እግዚኣብሔር ኣምላኽና ሽዑ እዩ ስርሑ ዝጅምር። ሓደ ሓደ ግዜ ብጉብዝናና ብጥዕናና እግዚኣብሔር ክበና ከሎ እኮ ከምዚ ብጉብዝናና ብጥዕናና ብሓይልና ንገብሮ እዩ ዝመስለና። ግን እግዚኣብሔር ሰብ ተወዲኡ፣ ሰብ ኣኺሉ እዩ፣ ሰብ ድማ በቃ ክብል ከሎ ሓይሊ እግዚኣብሔር ሽዑ እዩ ዝጅመር። እሞ ሎሚ ጓል 90 ወዲ 100 ዓመት እዚ እንታይ እዩ ኣብ ዓለምና ሎሚ? ዕሽነት እዩ። ግን በቲ ዘመን እቲ ግን ኣብርሃም ንኣምላኽ ኣሚኑ ነቲ እግዚኣብሔር ዝበሎ ድማ ተጸብዩ ነቲ ኣምላኽ ዝሃቦ ተስፋ እውን ርእዩ በቲ ኩሉ ኣምላኽ ዝሃቦ ተስፋ ከይተዋላወለ ስለ ዝበርትዐ ከይደኸመ ስለ ዝሓየለ እውን ንጽድቂ ኮይኑ እውን ተቖጽረሉ እዩ ዝብለና። እሞ ኩልና ድማ እምነት ከም ኣብርሃም፣ ትዕግስቲ ከም ኣቦና እዮብ እንዳበለት ቤተክርስትያን ነናቶም መግለጺ ኣለዎም እቶም ቅዱሳን ኣቦታትና። እሞ እምነትና እምነት ኣብርሃም ክኸውን እግዚኣብሔር ንኹልና ይሓግዘና። ኣቦና ኣብርሃም ምስታ እምነት እንታይ ነራቶ? ተስፋ ነራቶ። ነቲ ዝኣምኖ ከም ዝገብረሉ፣ እቲ ዝኣምኖ እቲ ዘስምዖ ኣምላኽ እውን ነቲ ዘስምዖ ከም ዝፍጽመሉ ሙሉእ ተስፋ እዩ ነይርዎ። ኣሚንካ ተስፋ ቀበጽ እንተ ደኣ ኾንካ ኣብ ትደልዮ ክትበጽሕ ኣይትኽእልን ኢኻ። እሞ ክሳዕ መወዳእታ ንምእማን ከይደኸምና ብእምነት እናበርታዕና ነቲ ኣምላኽ ዝሃበና ተስፋ ድማ ከይተዋላወልና ብእምነት እናተጸበና ክንጸንዕ እግዚኣብሔር ነቦና ኣብርሃም ዘጽንዐ፣ ነቦና ኣብርሃም ኣብ እምነቱ ኣጽኒዑ ተስፋኡ ዝፈጸመሉ፣ ንዓና ድማ ኣብ እምነትና ኣጽኒዑ እግዚኣብሔር ኣምላኽና እታ እንጽበያ ተስፋ መንግስቲ ኣምላኽ ወረስቲ ክንከውን እግዚኣብሔር ንኹልና ይሓግዘና። ኩልኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። እቶም ኩልኹም ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን፣ ብዩቱብ፣ ብዙም ሓቢርኩምና ዘለኹም ድማ እግዚኣብሔር ኣገልግሎትኩም ይባርኽ። ኩሉ ግዜ ክሕብር ይደሊ እሞ እናረሳዕኽዋ እታ ኪርያላይሶን ምስ በልና ዘላ ቅዱስ ቅዱስ ሲ ሽዱሽተ ግዜ ኢና ቅዱስ ቅዱስ ንብል፣ ግን ሰለስተ ግዜ ኢና ክንብል ዘለና። እተን ኣብ ላዕሊ ዘለዋ ሰለስተ ግዜ ቅዱስ ቅዱስ ከም ኣርእስቲ እየን። እሞ ኩልና ብግልና ክንጽልያ ከለና ኹን ኣብዚ ኣብ ማሕበር ክንጽሊ ከለና እውን ቅዱስ ቅዱስ ሽዱሽተ ግዜ ዘይኮነስ ሰለስተ ግዜ ኢና ቅዱስ ቅዱስ ክንብል ዝግብኣና። ካልእ ናይ ጽባሕ ሰንበት ሰባት ይግበረና። ናይቶም ኣቦ ሰላም፣ ኣቦ ሓቂ፣ ኣቦ ፍቕሪ ዝኾኑ ሰማዕት እንበለ ደም ቅዱስ ኣቦና እንጦንዮስ በኹሪ ዓመቶም እንዝክሮ ዕለት ስለ ዝኾነ፣ ኩልና ድማ እቶም ኣብዚ ከባቢ ዘለና ኣብ ከባቢና ክንመጽእ፣ እቶም ኣብ ዝተፈላለየ ቦታ ዘለና ድማ በብቲ ዘለናዮ ቦታ ኣብቲ እንኸዶ ቤተ ክርስቲያን ከይድና ነቦና ፈቲሕና ከነጽድቖም ዘይኮነስ ካብ ኣቦና በረኸት ክንቅበል፣ ዝያዳ ኩሉ ድማ ሕድርና ከነሐድስ ምሳኹም ጀሚርና ክሳዕ ሕጂ እውን ኣብቲ ዘርኣኹምና ኣብቲ ንስኹም ዋጋ ዝኸፈልኩምሉ መገዲ ሓቂ ኣብኡ ኣለና እሞ፣ ሕጂ ድማ ክሳዕ መወዳእታ ከምቲ ንስኹም ሰናይ ገድሊ ተጋዲልኩም ጉያኹም ወዲእኹም ንእምነት ሓሊኹም ዝሓለፍኩም፣ ንሕና ድማ ሰናይ ገድሊ ተጋዲልና ንእምነት ሓሊና ክሳዕ መወዳእታ ኣብቲ እተሓንጸጸልና ጉዕዞና ገድልና ክንውድእ ድማ ብጸሎት ዘክሩና ኢልና ድማ ሕድርና ከነጽንዕ ኢና እሞ፣ ኩልና በብትጥዕመና መጺና ተሳተፍቲ ክንከውን እግዚኣብሔር ናይ ሽዑ ሰባት ግበረና። ኣምላኽና ድማ ናይ ኣቦና ቅዱስ እንጦንዮስ በረኸቶም፣ ጸሎቶም፣ ረድኤቶም ድማ ኣይፈለየና። እቲ ኩሉ እንገብሮ ዘለና ኣገልግሎት ንምንታይ እዩ እንተ ደኣ ኢልና፣ ጽድቂ ስለ ዝደለና ጥራሕ ኢና። ምኽንያቱ እታ ናይ ኣቦና ቃል ኣይንረስዓያ። ኣነ ዝመንኮስኩ ጵጵስና ክቕበል ኢለ ኣይኮንኩን፣ እንታይ ደኣ መንግስቲ ኣምላኽ ክወርስ ኢለ እየ። እሞ ኩሉ ኣገልግሎትና፣ ኩሉ ጻዕርና፣ ኩሉ ላዕልን ታሕትን ምባልና መንግስቲ ኣምላኽ ክወርሰሉ እየ ኢልና ነዚ ቃል ናይ ኣቦና፣ ኣነ ዝመንኮስኩ ጵጵስና ጳጳስ ክኸውን ኢለ ዘይኮንኩሲ መንግስቲ ኣምላኽ ክወርስ እየ። ንሕና ድማ ኩሉ እንገብሮ ዘለና ኣገልግሎት ድማ መንግስቲ ኣምላኽ ክንወርሰሉ ኢልና ኣሚንና፣ መንግስቲ ኣምላኽ ድማ ኣምላኽ ከውርሰና፣ እቲ መንግስቲ ኣምላኽ ንወርሰሉ መገዲ ኣብኡ ከም ኣቦና ከጽንዓና፣ ጸሎት ኣቦናን ናይ ኣምላኽ ሓይልን ኣይፈለየና። ስለ ኩሉ እግዚኣብሔር ምስጋና ይብጽሓዮ። ብጸሎት ክንዓጹ ኩልና ካብ ዘዘለናዮ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጽርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን እሞ ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምከ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ንክንጅምር ዘነቓቓሕኻና፣ ጀሚርና ንክንፍጽም ድማ ሓይሊ ዝሃብካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ብጸሎት ዝጀመርናዮ መደብና፣ ዝጸለናዮ ጸሎት ኣብ ቅድሜኻ ቅቡል ስሙዕ ግበረልና። ድሕሪ ጸሎት ዝሰማዕናዮ ዝተምሃርናዮ ቃልካ ድማ ንሕና ሰሚዕና ክስምዓና፣ ሰሚዕና ክንፈርየሉ፣ ሰሚዕና ብመንፈስ ክንዓብየሉ፣ ሰሚዕና ድማ ናይ እምነት ናይ ተግባር ሰባት ኮይንና ድማ ገጽካ እንሪአሉ ግበረልና። እዚ ጉባኤ እዚ ናብ ሰማይ ዘጠምተና፣ ኣብ ጉባኤ ቅዱሳን ኣብ ሰማይ ዘሳትፈና ጉባኤ ግበረልና። ንስለ ምእካብ ዘይኮነስ እንታይ ደኣ ብመንፈስ ክንዓብየሉ ኣምላኽና ንስኻ ሓግዘና። ከምቲ ንሰምዖ ክንነብር ክንእዘዘካ ንስኻ ርድኣና። እንሰምዖ ዘሎና ቃልካ፣ እንመሃሮ ዘሎና ቃልካ፣ ቅዱስ እግዚኣብሔር ኣምላኽና ፈራዲና ዘይኮነስ እንታይ ደኣ መድሓን ነብስና መጽደቂና ግበረልና። ንስኻ ሰማዕ ኣምላኽ ኢኻ እሞ ክትሰምዓና፣ ንሕና ድማ ትብለና ክንሰምዕ ንስኻ ሓግዘና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወልና፣ ኣርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ኣክቦም። ኣብዛ ሰዓት እዚኣ ኣብ እህህታ፣ ኣብ ጸልማት፣ ኣብ ስቓይ፣ ኣብ ቃንዛ ዘለዉ ብዙሓት ኣለዉ። ንኹሎም እግዚኣብሔር ኣምላኽና መሰሮ ፍጠረሎም። እዚ ንሕና ነተንፍሶ ዘለና ናይ ሰላም ንፋስ ከተንፍሱ እግዚኣብሔር ኣምላኽና ከካብቲ ዘለዎ ጸበባን ሽግርን መከራን ንስኻ እግዚኣብሔር ኣምላኽና ሓራ ኣውጽኣዮም። ንሕና ንገብሮ ነገር የብልናን። ንሕና ንዓኻ ኢና ንነግር፣ ንገባሪ ኣምላኽ፣ ንሰራሒ ኣምላኽ፣ ንለዋጢ ኣምላኽ፣ ንመዐረዪ ኣምላኽ፣ ንዓኻ ኩሉ ነገር ኣሕሊፍና ንህበካ ኣለና። ወፊሮም ንዘለዉ ደሓን የእትወልና፣ ገሾም ንዘለዉ ኩሎም ድማ ብደሓን ምለሰልና። ኩሎም ዝወለድናዮም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ካብ ኩሉ ሕማቕ ነገር ስተረልና። ጽቡቖም እምበር ሕማቖም ኣይተርእየና፣ ጥዑሞም እምበር ሕማቖም ድማ ኣይተስምዓና። ቅዱስ እግዚኣብሔር ኣምላኽና ምፋሮም ምእታዎም ንስኻ ጽላል ኩኖም። ብዕድመ ብጉብዝና ብንእስነት ዝመጽእ ፈታኒ ነገር ድማ ንስኻ ኣሳገረልና። ከምቲ ካብ ትንቢት ጉብዝና ህደም ዝበሎ ሃዋርያ ጳውሎስ ነቲ ናይ መንፈስ ወዱ ንጢሞቴዎስ ክጽሕፈሉ ከሎ፣ ንሕናን ደቅናን ድማ ናብ ቤትካ ክንጽጋዕ፣ ሃዲምና ናባኻ ክንዕቆብ ንስኻ ርድኣና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ምሳና ዝወዓልካ ነመስግነካ፣ ምሳና ክትሓድር፣ ሓዲርና ድማ ናይ ጽባሕ ሰባት ክትገብረና ንመዕቆበካ። ኩሉ ዝገበርናዮ ብፍላጥ ብዘይፍላጥ ድማ ይቕረ በለልና፣ ከም ምሕረትካ እምበር ከም በደልና ኣይትኺደና። መወዳእታ ኩልና ኣጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሮን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩላን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ዝበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ስጋዕ ሕጂ ምሳና ዘሎ ነመስግኖ። ዝተረፈ ህይወትና ዝሃበና ግዜ ድማ ናይ እግዚኣብሔር ኮይንና ክንሓልፎ ድማ እግዚኣብሔር ባዕሉ ይርድኣና። ንኩልኹም ድማ ዘመን ኣገልግሎትኩም ይባርኽ። እግዚኣብሔር ኣብ ዓንዲ ወርቁ ይጽሓፈልኩም። ብሩኽ ለይቲ ይግበረልና። ቃል ህይወት የስማዓልና ኣቦና። ኩልኹም ደሓን ሕደሩ። ጽቡቕ ትምህርቲ ተማሂርና። ቃል ህይወት የስማዓልና ብለይቲ። ንኩልና፣ ንኩልና። ኣሜን።